هاجر فرعتي سمعني سمك بلبل فرعتي سمعني عدي هاجر نساي سمعني سمك بلبل فرعتي سمعني عدي هاجر ناس سقراي عدي هاجر ورمخ يستحني عدي هاجر فرعتي سمعني سمك بلبل فرعتي سمعني عدي هاجر نساي سمعني سمك بلبل فرعتي سمعني عدي هاجر سلام تعني هاولي كبرات بيت سبدا دبيت ميديا كمون تخاتاتلتي مدب كواخم نواخم أما مدب كواخم نواخم حدش زعباق اللي خلو أما أخل إنهم صوم عبيت زعباتات كل جزء استلموا ديو نلمون أبزقوان كنريو للنايلنا نايلو معلت توساخي مدب كواخم نواخم حزنا قريبنا لنا أنن باشا دستانينا حبيرناكم كنصنح مدلواتنا خام مجمريا اسكع موداتا خت كتاتلو نعدمكو نايلومي زتنا مس باشا زخون بشرح صلاتن بودقت مراحتون زهسا زلو حزبي بزبلينا صانحت كنقبر ابزيو مفتحون كنقلشينا مفتح خونين حزب تግራይ نتحزي حزب تግራይ زخدو زلو اب لعليو تصعينو وزنه سعنتو مفتح خون غلين نبلون سجسن نقبرلو مدب كاباخم ناباخم برقص تمدب كاباخم زرخبنا يوم مرد أتاتات ناباخم نبصحلو كافت حالج أف استرخبنا أفت حالج أفون كوتسحلو ونبلو ويكع زي تسمع حدشتي زعباتاتون نهزبي يفان نقبرلو إمالتي أبزيو توم زعباتات كم تقدم إلى زولكو وبزح زولو بركت زولو زعباتات كن رندينا بوانا نتجن تنكور أبزح زوان بتعمي تبارعت خوين نزلوا أنا معراب تجراين ناي كونسل مسرتا ناي حوحات العروض كادر أخيبا زيومن كالوتن إنا خندري حبيركم ناخد صنحو حزون عدمنا أيو نابقى شاي كوسدوكم ينفتو برنامج ناخن جمر مالتيو مسانا صنح باشا دستاي ومسمر زلو اب ددبيت بودكاست المجمريا غزي بدمص نمص زلنا بمسلي اخم ترينا نيركم مس باشا دستا باشا انكو دحن مصخ سلام دكتور هايله كو دحن صنحخا نمجمرتا غزي بدمصي بدمص المجمريا غزي يخون I think podcast مبزحت غزي بدمص ون سلاززوترو فريلي حساب كان مقلاص نقلقل سبات ناي كاميرا بزح صقم نزلوهم يمرص يو نعين نعخان كن I think بزح لو طيكلون كنس كون مكرينا لومين قاعد حن مصخا دقيمه كم تقدم الى زلعلكو عبيت زعواتات يوم تملو من العلوم مبتناي معراب تግራይ اسكن يجمر ابزو صومون زيو حدا مغلص وصيو حدا كوميتي ناي امحارا كلل ممحدار رئيس ممحدار ارغا كبده ون زلوو ጌታቸው ረዳ ሬድዋን حسين ተመስገን ጥሩነህ ዘለውዎ ኮሚቴ ኢሎም መስሪቶም እቲ ኮሚቴ ሪፖርት ገይሩሎ ኢሎም ዘውጽዎ ሓንትን ያ ታቅድሚ ሕዚ ዘውጽዋ ዝነበሩ ብህጹጽ ተፈናቃላይ ወይ ከዓ ተመዛበልቲ ተጋሩ ናብ መረበቶም ይመለሱ ዝብል እዩ ነገር ግን ክምለሱ ከለው ምምሕዳሮም ይምለስን ጸጽቶም ይምለስን እቱ ጁንታ ቀበርን እንዳበለ ወዲ 6 ዓመት كاكساد نتحتي كبيرة مسئل زارب زنابر مكالاكيا بروي ونديتات دفيرو تقراي كم تقراي كاب سباس كحمد واقع في الزمسة
نعو خريو خلو تروماتايزد زخونو زبرو زبهررو زغويو ولدن هصاونت نبزلو خناتات كوينا ازي خحلوكم يمو كتملسي يخوم تبلياتا مغلصيتو زي اخا تحزلكا قدم يلو قدم عامت دارغا مالتيو سنه زحلفه سنه دارغا بيلز وصه ጌታቸው ረዳ ባዕሉ ዝተዛረቦን እዩ መሬት መንሓዞ ምንም ጸገም የብልናን ጥራሕ ተፈናቀልቲ ይመለሱ እምበር ዝብል ቃል ብቃል ተዛረቦ ናይ ጌታቸው እውን ነይሩ እዚ ነስታውሶ ኢና ድሕሪ እውን አብይ አሕመድ ክልተ ግዜ ሰለስተ ግዜ ተዛሪቡ ወይ ተፈናቃዮች ይመለሱ እና ሪፈረንደም እናካሄዳለን ይሉ ነይሩ ሪፈረንደም ማዓዝ ይካሄዱን አይገለጾን ነይሩ ማዓዝ ተካሄድ ትብል ግን አብርሃም ከዓገል ይጽዋ 10 ዓመት ይውሰድ 20 ዓመት ይውሰድ ይግድሰና ናይ ሪፈረንደም ጥራሕ ይመለሱ ኢሉ አነ ለኹ ዛዓይነቱ ጃህራውን ተጃሂሩ አብርሃም ሰሚዕናዮ ታይ ማለት እዩ ማለት ኣብ ስልጣን ለኹ አነ ዝቆጻጸሮ መከላከያ ሞ ባዕለይ ኩሉ ክገብሮ እየ ዛዓይነቱ እንዲ ጽባሕ ንጎ ብናይ አብይ አሕመድ ሪሞት ተለዓልና ብዙ ቦታ እዚ ተዋሂሉ እንድሕር ተለዓይሉ ወይ ከዓ ስራሕ የድልየካ ንስኻ ተንሳፊፍካ ኣለካ ተዋሂሉ ክባረር ዝኽእል በዓል ስልጣን ህዝቢ ከም ህዝቢ ሚሊዮናትና ምዕራብ ትግራይ መሊሱ ክምለስ ኣለዎ ተፈናቃሊ መምሕዳሩን ጸጽቱን ግን ይምለስን ኢሉ ክንድዚ ዝኣክል ጫፍ ዝወፀ ባንዳነት እውን ዝረአናሉ ሰሙኒና ዘለና ባሻ ለዚ ኣብ ደደቢት እንዳሰርሕናሉ ቀኒና ኢና ህዝቢ ትግራይ ኣብ ማእኸላይ ትግራይ ኣብ ሰሜን ምዕራብ ትግራይ እስካዕ መቐለ ተበቲኑ ዘሎ ናይ ምዕራብ ትግራይ ህዝብና حجن تتمليسو مريت معراب تقراين دوب تقراين فرمنا نركب لنا مالتي يوزبل متكلينا حيزنا قنينا ناتكا متكل اغرئي سلازل لغيو زيت حدا كصقمنا يخليو صقمنا يخلي طرحته يكون حزبنا اب برندا وصي زلم من زلو روي زغونه صقم الله ነገር ግን ዘልዓለማው ዝሆነ ጸገም ካብ ዝኸውን ተጸሚምካ እዛው ስታን ሕዚ ታአትያ ዝኒሃውን ጽኒሕልና ንሪኣ መሰረት ጌርና ሕዚ ተጸሚምካ ሓድነትካ ጠናኺርካ ተቃሊስካ ክብሪ ካምሊስካ በዓልካ ብኣብ ተመሓድሮ መሬት ምንባር ዲያ ተሓይሽስ ዘልዓለምና ርእስና ድንና ክንነብር እዩቱ መማረጽ ክንወስዶ ዘለና ዝብል ህዝቡ ክሓስበሉ ብደንቢ እናሰርሐና ኣለቀና ኢና እሞ እንታይ እዩ ዘለካ ርድኢት ተውዚዩ ባሻ ኣፍተን ዝወፃ ዝነበራ መግለጽታት ዘለካ ርድኢት እቲ ግዜያዊ መሪሕነቱ እውን ህዝቢ ትግራይ ከምዚ ገይሩ ምስ መሬቱ ሸይጡ ክብቅዕ ከሎ ጸኒሑ ብቕዓት ሃልይዎ ሓይለ ሃልይዎ ከጥቅዑን ዝመጽእ ጸላእ ክምክተሉ ብዝኽእለሉ ደረጃ ተዳለወ ዝመስል ይእቶ ጥራሕ ይመለስ ዝብል ዘሎ እንታይ ስለ ዝሓዘ እዩ እንታይ ዓይነት ሓደጋ ከዩ ዝመጸና ዘሎ እሞ እንታይ ኢና ክንገብር ዘለና ዝብል ሓሳብካ ከተቕምጥ ዕድል ክበካ ባሻ ሳውን ስለ ዝኾነ ጽበ ዘሎ ግርም ጽቡቕ መበገሲ ካልልካ ዶክተር ኣብዚ ሕዚ ሰዓት ብጣዕሚ ማለት ቅድሚ ሰሪዕና ክነውግዕ ዝግበአና ዛዕባ እንተሃለወ ህዝቢ ሎሚ ወይ ጽባሕ بمسارة تي قال ناتا أتولو تصنح سممع نام مربتو زملسلو أقواب برقص بت مجمرة استنقرو كخون تسفا غيري سبا مالتون وررت وصيوم مريتو تملسلو نهاتو ناي حزب تقراي زفلطو من محدار بزرلوو ناي تقراي ساتتا بزرلوو دحننتون وحس كوينو بوليتيكاو محدارون تقراوي كوينو نام مربتو خملسي تعبي تسفا زنورنا يتمزاولا حزبنا مالتيو او سمر سمعنا زنينا جن حز كم زرارو نغور زلنا بتعم زحزن ناي بزح اب صقم زركب حزب تقراي تسفا زقتله مجلس ايو زلما باندبت مرحتناون تحقيزو مخانو بتعم حدغኛ يغورو مالتيو كم تعنتو زغلصكايو حرحر شع مرحتخا والا خفت تزارو بدحريت بعلخا اونتا وردي تحديركا والا زي مچوكا تزاريومس تسفات غور لغيزيلو تعنتو زغلص كاي زحالف عمت خبابي خونه يحزي ጌታቸው
مريت من حازو بزي قدس تمزاولتكم اللي سلوهم زبل زروا شو كبل كله بحكي بزح بقالو تازر آيو سب أين برا مالت عري أجندا زغورس بزح يكونن مالتيو ولا محاورة ميديا تساتف ونترينا بخالق من قدون نمنتا أيو انتيلنا سلسة قبالي كونن نتحسب جن هم تعنتو زوالكو مرحتنا زبالسة يفلتو يردو وانا غنتات يجنزو يوم يلو سلازي حسب امنات الله حدا ጊዜ ግን ከምዚ ዓይነት እምነት ጎዳእ ምዃኑ ዝነበረካ ተስፋ ፀንቂቑ እውን ተስፋ ዘቑርፅ ምዃኑ ካብ ዝረኣናሎ መጋጣሚታት ዝናይ ሕዚ እዩ ስለዚ መሪር ምዃኑ ከቢድ ምዃኑ እቲ ኩነታት ናብ ድርድር ቅድሚ ምእታው እውን ካብ ክብደቱ ዝተበገሰ ኢና ናብኡ ኣቲና ይኹን ዳኣ እምበር እቲ ስምምዕ ዝብሎ ነገር ከ ኣሎ ስምምዕ ዘይትግበር እንድሕር ኮይኑ قدنا ينبرن تسمع معنا لنا الكان هزب وتنقره معناته نهزب علاو تقوره من نقرات هزب تسفى سلاز قوره لهم سلاز صبيهم ناي قدن كفصهم اللوا في الله تم مسرتها نقرات كفصهم اللوا علاف زلاف كهل خلي بغندو زي سجارو بحال مسرتها نقرات كن كتقوره خول الله سلازي او زو قدايزي بغندو كتقوره خاو زو قبو من كسجارو خاب زي يقولون كأي حتى مسمرات هزب تقراي ناي مننتو قداي ناي لولاوي مريتو جزاتو قداي ناي هلونو قداي زي كاسمع بريتوريا وصاي زحتت حتى يكون بتسمع مسارات أو بريتوريا بستفر مسند مسارات صوني حون أو كينيا أو فصاصو مزملكات زبلته تزرزير بستقمت مسارات ناي صلاتي ويدما ኣብ ትግራይ ዘሎ ወረርቲ ምውፃእ ብመሰረት እቲ ናይ ስምምዕ ፕሪቶሪያ ኣፈፃፅሙ ዝምልከት ኣብ ኬንያ መሊሱ ዝተፈረመን ዝማዕበለን ሰነድ ክንርኢ ከለና ቁፅሪ 2 እዩ ተቐሚጡ ቁፅሪ 2 ኣብታ ዲስ ኣርማመንት ትብል 2.1 ኣብ ዲ كبرت مسارحتات خنا ركب خلنا جون نجون خواص اللي هو ميل بقلت يزغمطه حزديا الحرايز مع عبلت دليت يكونت هزي تقراي حز العلو حتى يكونه مرح تقراي هزي كالعلو وزقبع حتى يكونه كابسنا يوحاتو أبتي كلتيم أكلات تفرار ملو سند زي سفري كافتا تخصص أو مال قصيلاس صارتكم عدك تفتحوا قلنا لين معها نحنا وررتنا وصيات التاسمع أفتا مجمرة قلصنة يبلان تواهيلا بزح الزراري واون سلازنا مرات أفتا خاليتي أفصاصمو زملكت ناي تايمين قداي ناي order of implementation قداي بقلص يتقامد سلازي زسم معزي ناتا تحسه سقي الكاميرا أي موخا ناي تقراي مرحتي في اللاينا جيزاو محدار مرحتي يا بقلص مزراب سلا زادل مالتيو مغنياتو قلصو زي يكونو نقرات صصنيحم يوصوهم زلو نرئ سلا زلنا نعم تودب زوصهم مغلصታት قدم تختل نايتهم افصاصماتهم سمعات كنرئ خلنا بتعنتو زولنا اتقنا فتحنا لنا وررتي يوصو مريتنا يملس تمزابلت يملسو سواء حاجز اخول ايتوين زين انتن اوردر سويلكا حواويسكا موقعنيو خملوت اخدولي خلو حواويس سميو زوقع سو يلم سواء حاجز ايتو تمزابلت يملسو جلزول حواويس سميو قيم ግን حواويسكا زوقع هونن اوردر اوف امبلمنتيشن انيهوي ስለዚህ በኦርደርን መሰረት መግለጽ ያውጽ ስለዝነበረት ውድብ ዋላ ምስ ማዓት ፍዘቱን ውድቀቱን እንተናሰግን አዋርሕ ሓደ ግዜ ዲዩ ኣብ ሰሙናት ሓደ ግዜ ዲዩ ኣብ ዘውጾ መግለጺ ተን ኦርደር ስሒትወና ይፈልጥን ነዚና ናፍቲ ግዜያዊ ምሕዳር ክነዘንብል ንግደድ ዘለና ኣነ በወገነይ ነዚ እዩ ንኻልእ ኣይኮነን ምክንያቱ ኣብዩን ብግልጽ ምስ ጌታቸው ተስማዕሚዐየ እዩ ዝብለና ዘሎ እምበር ምስ ሕወሓት ከም ዘይተስማዕምዐ ከም ውድብ ግልጽ እዩ ምክንያቱ ይዛረብ ኣሎ ናብ ውልቀ ሰብ ይወስዶ ኣሎ ንጌታቸው ሓግዝዎ እዚ ቅድሚ ጽንተት ኩናት ምእዋጅ ንደብረጽዮን ሓግዝዎ ይብለና ነይሩ ኣብይ ተመሳሳሊ ነገር ይዛረብ ዘሎ እዚ ንጌታቸው ሓግዝዎ ምንም ንጌታቸው ዝሕግዝ ወይ ንደብረጽዮን ዝሕግዝ ጉዳይ ከይብላል ታስምምዕ በታስተሃለታ መሰረት ንፍጻሜያ ተሓገዝ ማለት ንህዝቢ ትግራይ ክትሕግዞ እንተደልያ ኣብ ውሽጢ ህዝቢ ትግራይ ኻን ጌታቸውን ክትሕግዞ እንተደልያ ስምምዕ ፕሪቶሪያ በታስተቀመጠትላ መሰረት
ንጌታቸው ብውልቀት ሓታትነት የብላ ንግዚያዊ ምሕዳር ተወቃስነት የብላ በታ ዝተባሃለት መሰረት ህዝቢ ፈሊጥዋ ስለ ዘሎ ፈተና ፀላእና ብኣ መሰረት ተፈፂማ ክንቅበላ ክንገደድ ኢና ሕዚ ግን ዝስምምዕ እዚ ኣብ ምጥሓስ ግደ ዘለዎም ሰባት ሓግዙሎ ይብሉ ኣብይ ክኸውን ይኽእል ስለዚ ኣነ እንታይ ዝብል እታ ሕቶኻ እውን ዶክተር ሃይለ ከቢድ ክኸውን ይኽእል እዩ ትኽክል ኢኻ እኮ ቅድሚ ናብ ህዝቢ ምምፅኡ ንመራሕቲ ከቢድ ክኸውን ይኽእል እዩ ኣብዚ ድርድር እዚ በቃ ሓሳብ ይቀይረ እየ ከምዚ ኢና ንገብር ክብል ይኽእል እዩ ኣብይ ኣሕመድ ብግልፂ ትዛረብ ንህዝብኻ ጥራሕ ኣይኮነን ነቲ ዘደራደረ ፓነል ዋኣቱም ሰባት ከምዚ ኢልኩም ኣፈራሪምኩምና ይኹን ዳ እምበር መደራድርተይ ወይ ድማ መፈራርምተይ ከምዚ ዝብል ሓሳብ ኣምፂን እዮ ኢልካ ደይዋን ትዛረብ ኣለካ ኣፍታ ናይ መጀመርያ መዓልቲ ከም ኣስተባሃለ ትዛረብ ኣለካ ዓመት ሙሉእ ጌታቸው ረዳ ወይ ካልኦት ዝፈልጡ ሰባት ኣለዉ ድዮም የለውን ኣይንፈልጥን ቦይኖም ሓዊኦሞ ዝተሳለዩ ነገር ኣብ መወዳእታ እንታይ ዝበሃል ተሃብየን ይጠንስኦ ሰባት ኪዮን ይወልዶ ኮሚቴ ዝበሃል ተኣምሮም ፅዮም እዚ ኮሚቴ እዚ ማንም ዝፈልጦ ኣይኮነን ሕሉፍ ሓሊፍካ ጌታቸው ረዳ መሬት ከይተመለሰ ተመዛባሊ ናብ ቦትኡ ናይ ዝምልስ ኮሚቴ ኣባል ይኽብለኒ ከሎ ኣብይ ዋ የደንግፅ እዩ ብጣዕሚ ማለት እዩ ስለዚ ከምዚ ዓይነት ብጣዕሚ ካሊእ ኮሚቴ እውን ይቅርታ ኣቋሪፀካ እምበር ጌታቸው ረዳ ኣባል ዝኾነሉ ናይ ምዕራብ ትግራይ ተፈናቀልቲ ናይ ዝምልስ ኮሚቴ ኣባል እዩ ኢሉ ምዝራው ጥራሕ ኣይኮነን ኮሚቴ ቋቂምና ኣለና ናይ ሻዕብያ ሰራዊት ካብ ናይ ኣልጀር ስምምዕነት ወፃኢ ዝሓዞም መሬት እንተሃልዮም ነዚኦም ርኡ ኣጽኒዑ ዘምጻልና ኮሚቴ ኣቋቂምና ኣለና ኢሉ ኣብይ ኣሕመድ ባዕሉ እውን ገሊፅዎ ትክክል ብናይ ሃገር ናይ ኢንተለጀንስ መስርሕ እቲ ኢንተለጀንስ ናይ ብሓቂ ሻዕብያ ሓሊፉ ኣትዩ እንተኮይኑ ኣጽንዑ ኢሉ ክሰድድ ኣምን ከጽንዕ ዘለዎ ንሱ እዩ ኣጽኒዑ ኤርትራ ኣትያ ኣላ መሬትና ሒዛ ኣላ ላዕላውነትና ደፊራ ኣላ ስለዚ መከላከያ ስጉምቲ ክወስድ ኣለዎ ብዝዮ ኢሉ ፈልዩ እዩ ዝህብቲ ኢንተለጀንስ ትግራይ ኣካል ኢትዮጵያ ከም ዘይኮነት ባዕሉ ይነግረና ኣሎ ኣብይ ኣሕመድ ኢለ ደምዲማ ኣነ ይደፍኡና ኣለው ንሕና ኢና ሙጭጭ ኢልና ኣብናዮም ዘለና እምበር ንስኹም ሲ ኣካል ኢትዮጵያ ኣይኮንኩምን እዩ ኢሉ ማለት ቃል ብቃል ተዛረባ እንድሕር ሰሚዕኻዮ ከኛና ከነሱ የተውጣጡ ኮሚቴ ከኛ መከላከያና ከትግራይ ጓዶች የተውጣጡ ኮሚቴ መስርተናል ኢሉ ኣብይ ኣሕመድ ብደንብ ሰሚዕኻዮ እንትኾን ካታ መደሩ ስለዚ ንሕና ንሶምን ኮይንና ኣለና ላዕላውነት ትግራይ ክድፈር ከሎ بتقرأي وجن إثيوبيا خد فركلا أي جدان أي جدشان كم دللا يكون في إنتليجنسنا إثيوبيا أنت يسرح كوميتين مقام من تايد اللي نايب حقي أكل إثيوبيا يقوم إلى حاسي وأنت زخو نيرو كمزي وناي مبلن دفرات استملؤ كحدات استملؤ شاف كحدات ونزرع أقول يويل إذا أمن أنا سلازي عاوزيو أفتو كوميتي إذا أتو ناي جزاو محدار عبالاتكم زلو فلتي أفتو كوميتي مئتاو يد اللي ديو بسرو وعلى الجيرس كو لك عتاو على بريتوريا كم نبلا وعلى الجيرس وريدنا نحنس الصون دي حكيتو فلا لا ينيرو خا ملس جميرو سكع هزي سكع هاي مريم زمسه وريدنا زي تحنسصه أبي كيدوم يوم أوزيو بوردر ناي إثيوبيا زينا إثيوبيا زينا إسرائيلهم كم يجرب يوم كفولي وزي تحنسص أمريت كوميتي إنا يلوم كوميتي خوينهم زخدو خا أوزي مئتاو مون كم حدا قدلت دير رأن قبل هذا اليوم الله حتى أخي هذا جزء خمسة عينات قلصنا زي ولنا قرنت جميركا مودات عندي زي بقوله تساقم أفتناي مجمرة مساعته بقى بو غير من قصيلهم حتى اليوم مسؤان تتحيز استقالت وخلطة كوميتيتات يوم قالوا زين فلتهم كوميتيتاتون كلو يا عاوزنا حيزكو بزح مسترات بينا سمعنا أنا عاوز مدرخزي ولا حدث تأثر نايم مكلاكي أبال زخونة تقرأ يلا نونكو تباهلنا كوينا سوير بفتاتو زيون سمعنا بني وقت يتأثر يلم by the way كومو موالو حدا نقري انتهي لما سيركات تذكر طوين كاركتر
የማነ ጸጋም ክልቲኦም ተጋሩ ተሓደ ባንዳ ተሓደ ኸ ተጋዳላ የቕሚጡ ንጌታቸውን አብርሃምን እናጣቐሰ ይዛረብ ነይሩ ኣፍታ ናይ ተስማዕምዕና ኢና ተመዛበልቲ መሬቶም ከይተመለሰኹም ለሱ ዝብል ጌታቸው ሪፈር ይገብረካ ነይሩ ኣብኡ ምስኡ ተዘራረብ ይዝለካ ዘሎ እንታይ ትብሉ ኣለኹም ንዓይ ተስማዕምዒ መራሒኹም ይብለካ ኣሎ ኦኬ ኣብ ተጋሩ ዝኾኑ ኣባል መከላከያ ዝነበሩ ድማ ብናተይ ፍልጠት ዝተኣሰረ የለን አብርሃም ነው ንየጥይቆ ትኽእሉ ኢኹም ናለ ይዛረብ ነይሩ ሓውኩም ኮይ መከላከያ ሚኒስተር ወድኹም ኮየውኒሆ ምንም ኣነ ዝፈልጦ ተኣምር የብለን ኣነ ዘይፈልጦ እንድሕር ሃልዩ ሰኣሲርዎ ኣሎ ማለት እዩ ምስኡ ቼክ ወሪ ይብለካ ኣሎ ተረዲሓኒ ናይ ምልታ ምስራሕ እውን ይሰርሕ ኣሎ ትቐንዲ ግን እዩ ተጋሩ ተመሊሶም እንተኮይኖም ናብ ስርሖም ኣትዮም እንድሕር ኮይኖም መከላከያ ዝነበሩ ተጋሩ ከመይ ዓይነት ተጋሩ እዮም መሊሶም ኣበይ ዝነበሩ ታይ ዓይነት ይፍለጡ እኮ እዮም ብዝርዝር ክንደይ ከ እዮም መሊሶም ኣብዚ እውን ገሊኦም ተኣሲሮም ክፀንሑ ገሊኦም ናብ ስርሖም ክምለሱ ዝተሰርሐ ካሊእ ውዲት ካሊእ ዘይንፈልጦ ተንኮል ካሊእ ዘይንፈልጦ ግልፅነት ዝጎደሎ ኣሰራርሓ እኒሄ እዩ ማለት እዩ እንታይ ክብለካ ደለ ብዙሓት ዓቂሮም ዝነበሩ ሚስጥራት እዮም ወፂኦም እሞ እቲ ናይ መጀመርያ ከይኣክል እቲ ናይ ዳሕረዋይ ድማ ዓብይ ጌጋ ማለት እዩ ብመሰረቱ ኣብይ ኣሕመድ ብዛዕባ ናይ ኣልጀርስ ክዛረብ ከሎ ናይ ኢትዮጵያ መራሒ ኮይኑ እንዲዛረብ ኣሎ ናይ ኤርትራ መራሒ ኮይኑ እንዲዛረብ ዘሎ ክርደአካ ይኽእልን እዩ ምክንያቱ ከም ናይ ኢትዮጵያ መራሒ መጠን ሱድካ ህዝቢ ትግራይ ሕቶ ስለ ዘለዎ ወረርቲ ክወፅ ኣለዎም ስለ ዝበለ ዘይኮነ መሬትካ ስለ ዝኾነን መራሒ ኢትዮጵያ ስለ ዝኾንካን ጥራሕ ብናይ ባዕልኻ ቅዋም ክተንፀባርቆ ዝግበአካ ኣብ ጉዳይ ኣልጀርስ ዘሎ رديت يكون حساب انت اي زول كحزنير واي حزن كم تزول كيا اغواني نايو كازي تقرساي تجمعي مريتهم يوز فيديو تزراناي اوكي سو هم ندحر خوينو بسمع الجرس ونا يكونن شعبيه او زلو بسمع الجرس ديو عدواتي بسمع الجرس دي تنبيناتو شعبيه نا الجرس مريت دينيو خوينو اما اخر تግራይ نا الجرس مريت دينيو خوينو امولو معراب تግራይ ናይ ኣልጀርስ መሬት ዲኒዮ ኮይኑ ኣብ ወሰናወሰን ማእኸል ትግራይ ኖ በኣልጀርስ ስምምዕነት እኮ ዘዕነኻያ ከተማ ዛላንበሳ ክትክሕሳለካ ተባሂሉ መዓት ዕዳ ዝተቆለለሉ መንግስት እምበር ዛላንበሳ ናትካ እያ ተባሂሉ ዝተሸለመ መንግስት እኮ ይኮነ መንግስቲ ኤርትራ ግን ሒዝዋ ኣሎ ኣብ ኢሮብ እንተኸይድና እውን ብተመሳሳሊ በቲ ሒዝዎ ዘኒዮ ደረጃ ይኮነ ናብኡ ተኸይዱ بعوي حليف كاكون هي صورنا أنا استمد بوتا دام هذا بزعو زي بلنا سلازي يزي قليو ناوي أحمد قرفو بمالت قدمون خونتا تقديد كان دردر تاعتنبر صلا عنديو ناي قوام لوتو كيولن ناي ابروتش لوتي نيومبر ناي قوام لوتي يولن ناي توم من هنا غوديو كزرارو زغبون تايوم زغور دلو انتايم زساسي زلو ام مشطا مريت تግራይ او لوطا مننت حزب تግራይ انتايم زساسي زلو حزب يروب مريتو ጥራሕ ዘይኮነ መንነቱን ኤርትራዊ ካብ ዝበሃለሉ ኸይዲ ኮሚቴ ሰነይቱ ኮሚቴ ኮይኖም ሸየጥ ኮሚቴ ኮይኖም ስታይ ዓይለው እዩ ኣልጀርሱን ኮስልካ ስለስተባሃለ ይኮነ ትድሕሪው ናይ አፈጻጽማ ተዋሂሉ ዝቀረበ ናይ ሰላም እማመኮ ዝምርኮታ አካል ተቀቢልዎስ አካልት መስርሕ ተገይሩስ እዚ ክቅበል ዘይከኣለ ንሰላም ድልወይ ኮነን ተዋሂሉ መንግስቲ ኤርትራ እንኮላይ ነቲ ጠራሪ ዶብ ናይ ዶብ ኮሚሽን ዝበሃሉን ኣባሪርዎ ስለ ዝነበረ ን20 ገለን ዓመታት ናይ ማዕቀብ ግዳይ ኮይኒት መንግስትን ፍለጥ እዩ እንታይ ዘረብ ዘሎ ኣብይ መለስ እኮ ኢትዮጵያዊ ኮይኑ እኮ እዩ ናይ ሰላም መማረፂ ወይ ድማ ናይ እማመ ሰላም ኢሉ 5 ነጥብ ዘቕረቦ እኮ ኢትዮጵያዊ ኮይኑ ኣፍታ ኣብይ ኣሕመድ ዝመርሓ ዘሎ ፓርላማ ውሽጢ ኮይኑ ዘጽደቆ እኮ እዩ ፓርላማ ካ ዘጽደቆ ንምንታይ ዋላ ናይ ደርግ ዘይኸውን ፓርላማ ካ ዘጽደቆ ሃገርካ ዘጽደቆ ተዶ እስኻ ምስ ካልኦት ባዕዳውያን ወረርቲ ወግንካ ኢግኖር ትገብሮ ኢኻ ተፍርሶ ኢኻ ከምቲ ዝበልክዎ እሱ ስርሒ ዝገብር ዘሎ ምክንያቱ ትግራይ ክትቆራረስ ይደሊ እዩ ክንጭፍለቕ ክንቁንጣር ክንቁረስ ይደሊ እዩ ክንእስ ይደሊ እዩ ፋይናል ጎል ናይ ዝሕዘብ ኢትዮጵያ ዘኒሆ ስርዓት ብመንፅር ትግራይ ክንሪኦ ከለና ኣሲሚሌሽን እዩ ናይ ህዝቢ
ህዝቢ ትግራይ ቆሪስካ ቆራሪስካ ካብ መሬቱ ካብ ታሪኹ ካብ መንነቱ ካብ ቁፅሩ whatever ካብ ኤሊቱ ኣሳዲድካ ዲኻ ኣሲርካ ዲኻ ዲሂልካ ዲኻ ሞራል ኣልቦ ምግባር ሓዊስካ ኣሲሙሌት ምግባር ተዋሒጡ ክተርፍ ምግባር ካብዚያን ላዕሊ ምውሓጥ ድማ የላ እንትሪኣ ኣለኻ ምዕራብ ትግራይ ብምሉኡ ናብ ሕቶ ኣትዩ by the way ምዕራብ ትግራይ ጥራሕ ኣይኮነን ሕዚ ብኩሉ መዳይ ተተረባሪብና ሰውኢሎም ክትስኦም ተዋሂድ እምበር እመነኒ ደቡብ ትግራይ ተመሳሳሊ ዕፃ ይፅበዮ ዘሎ እቲ ናይ ምዕራብ ትግራይ እዩ ተመሳሳሊ ደቡብ ትግራይ ክፍፀም ፃሕንጎ ደቡብ ትግራይ ቆሪስካ ምዕራብ ትግራይ ቆሪስካ ማእኸል ፍርቂ ገጠራት ራማን ኣሕሳእ ገላን ወሰናወሰን መረብለኸን ሂብካ ሰሜን ምዕራብ ትግራይ ወሰናወሰን ሂብካ ምዕራብ ትግራይ ብምሉእ ሂብካ ደቡብ ትግራይ ሕዚ ብኸፊል እኒኦ ናብ ሪፈረንደም ከእትዎ ከለዉ ግን ብኸፊል ጥራሕ እውን ዝኸውን ኣይመስልን ኣትሊስት ክሳብ ሓሸንገ ኣለዎ ሕዚ ሕሰቦ ናይ ምብራቕ ትግራይ ከምቲ ንሪኦ ዘለና ኢሮብ ዛላምበሳ ዓዲግራት ካቱ ስታይ ቀሪቦም ምንም ነገር ዝሓሰቡ መዓልቲ ዛላምበሳ ኮይኖም ዓዲግራት ምዕናዊ ዳሴት ስለዚ ኣብይ ስርሑ እዩ ዝገብር ዘሎ ኣውዚ ናይዚ ጥፍኣት እዚ መሳሰይቲ ኮይኖም ዘለዉ መድሕና ክኾኑ ዝበሉናዮ መራሕትና እንታይ ይገብሩ ኣለዉ እዩ ስለዚ ብሽርሒ ፀላእቲ ኣሚና ኣሎ ዝሓደርና እዩ እዚ ትግራይ ናይ ፀላእቲ ሽርሒ ይፈልጥ እዩ እቲ ናይ መራሕቲ ውድቀት ግን ሕዚ ካብ ውድቀት ሓሊፉ ናብ ክሕደት ተሰጋጊሩ እዩ ኣነ እዚ ኣይፈልጡን እዮም ኢለ ኣይግምትን እዚ ናይ ውድቀት ጉዳይ ጥራሕ ኢለ ኣይሓስብን እየ ኣፍቲና ከዱ ኮሚቴ ዝኣትዎ ዘለዉ ኣፍቲና ከዱ እንደገና መሬትካ ገሚዑ ንዝህብ ሓይሊ መሳሰይቲ ዝኾኑ ዘለዉ ንዓይ ይፍለጦም ድዩ ኣሎ ኣይፍለጦም ብዘየገድስ ኣነ ክሪኦ ከለኹ ግን ተራ ናይ መሪሕነት ውድቀት ኣይኮነን ተራ ናይ መሪሕነት ውድቀትማ ኩሎም ማእኸላይ ኮሚቴ ኣለዎም ውድብ ከም ውድብ ራዕ ኢሉ ወዲቑ እዩ ካብ ላዕሊ ሳታሕ ግልፂ እዩ ኮዚ ተዘራሪና ህወሓት ናይ መሪሕነት ስትራቴጂክ ፌለር እኒአኒ ኢሉ ባይ ዘ ወይ ሕዚ ካብኡን ላዕሊ ስትራቴጂክ ኢልካ ስኢልካ ዝበል እውን ኣይኮነን ስኢሉ ትቃል ዓይኒ ናይቲ ዝግብኦ መሪሕነት ዝወቅዕ ኣይኮን እምበር ስትራቴጂክ ዝብል ስትራቴጂክ ጥራሕ ኣይኮነን ብስሩ ዋላት ቤዚክ ዝበሃል እውን ሓደ ግዜ እኮ ብልሒ ቃልሲ ሃልዩ ግን ዝብልሒ ቃልሲ እዚ ኣብ ዝኾነ እንታይ ስሙ ፒርስ ንክገብር በሲዑ ንክወፅእ እዚ መሪሕ ህድልዮ ክትብል ከለካ እዩ ስትራቴጂክ ሊደርሽፕ ፌል ጌርና ገለመለና ኣልካ ተወግዕ ማለት እዩ ሕዚ ስትራቴጂክ ሊደርሽፕ ኢና ፌል ጌርና ንክትብል እውን ዘይበቅዕ ብስሩ መሰረታዊ ውድቀት እዮም ወዲቆም ዘሎ በቃ ብስሩ ተራ ናይ ፖለቲካ ይትረፍደቱ ስትራቴጂክ ኣብቲ ናይ ቤዚክ እውን የብሎምን ኢና ንብል ዘለና ማለት እዩ ቤዚክ እውን እዮም ዘይብሎም የለን ምክንያቱ ንሪኦ ከለና ቤዚክ ከም ዘይብሎም እኮ ንርኢ ኣለና ጊዜያዊ ምሕዳር ተዋሂዱ መፅኡ ኣብ ጊዜያዊ ምሕዳር ትግራይ ቢሮ ትምህርቲ ኣብ ጊዜያዊ ምሕዳር ትግራይ እንታይ ደኾንስ ኣብ ዋት ሄል ትካላት ትግራይ ንሓደ ንሰሙን ዝመፀ ምሕዳር ክብላ ጊዜያዊ ክኾና ኣብ ጊዜያዊ ምሕዳር ዝኾና ክልልነታ እውን ድያ ተነጢቃ ትግራይ ሕጋዊ መንግስቲ ዳ ትነጠቕ እምበር እንታይ ነኽእዎም እዩ እንታይ ኮይንና ኢሎም እዮም ቢሮ ትምህርቲ ክልል ትግራይ ዘይብልዎ ዋይ ናይ ጊዜያዊ ምሕዳር ቢሮ ትምህርቲ ተገይሩ ይውሰድ ንምንታይ እርግጠኛ እየ ኣብይ ኣሕመድ በዚ ደረጃ ዲክቴት ገይርዎም ኣይኮነን እዚ ኣካል ናይ ምስጋድ ኤክስትራ ማይል ከይድካ ጎይታይ ከምዚ ኣገብር ኣለኹ ናይ ምባል ተዘይኮይና ኣብ ሕድሕድ ቢሮ እናመፀ ሄዲንግ ከስተማይዝ ገበሩ እዚ ኤዲት ገበሩ እናበሎም ኣይኮነን ግን ጌታቸው ግን ኢሉ እዩ ብግልፂ ኣነ ከልዕሊ ደሊ እዮ ብዝዩ ክውስኸልካ ማህተመ ይቀየሩን ኢሉ ናብ ኣጀንዳ ዘምፀ ሰብኣይ ኮይኑ ኩዕንቲ እንደ ኣርኣያ ኣዴታት ትግራይ ማህተመ ይቀየሩን ወረዳታት ኢሉ ኣጀንዳ ገይሩ ዝመፀ እዩ ብርግፅ እቲ ማህተም ምቅያርን ዘይምቅያር ነፍቲ ግዜ ኣነ ዝነበሩ ኩሉ ዝተሰርሐን ዘይተሰርሐን ኢሉ ንምፍላይ ይኸይዱ ኢሎም ዝትንትኑ ዝነበሩ ሰባት ነይሮም ዋላ ክንዲ ዝኾነ ይኹን ግን ከምቲ ዝበልካ ትካላት ትግራይ እየን ግዚያዊ ምምሕዳር መፀ ናይ ሰሙን ምምሕዳር መፀ እንዳተባሃለ ብሽመይ እንተዘይቀየርኩምለይ ማህተም ኢሉ ኡይ ስለ ዝበለ እን ቀይረን ኢለ እየ ዝሓስብ ብርግፅ ከምኡ ድዮም ክኾኑ ነይርዎም ንሱ ስለ ዝበለ ካሊእ ዘረባ እዩ ግን ኣብ ከምኡ ዓይነት ተራ ነገራት ተኣሲሩ ዘሎን ዝነበረን ስለ ዝኾነ ንዑ እየን ቀይረን ዝብል እምነት ኣለኒ ተን ስታይ እምበር
بأبي أحمد ديكتاتور جيرن وإنفورس جيروم كون كم زي خل ردائية نيشت اللي أبي أحمد نيشت يقول كملكي سلطان كرامد زد اللي سبقن كوبي ناي أبي أحمد وين إساياس كتب له بالدرجة والكملكي يوقل اللازل عد سلزغون التقراي حزي جيتاتشو بعلو زقددوم يوي إذا حسب أنا تخكل ما سكوي هذه تم تحت زلوا يخونوا جيتاتشو يخون في كاندي كل زلوا لخون تايو دكتور أبز قدايزي كاو وجن تقراي زتجبر شبد بديو إمبر أبي أحمد مسيو تكالات تقراي بجزاو من محدار جوروان إيلو ساقط سلازة فترة أي مثلاً تخكلي ناتاتهم أميندمنت تزيهلو ناتاتهم إندورسمنت تزيهلو تنعسى قاموا ونيرم يوم هذا بايزوي زي أيدي هذا انتهينا روح يخدلهو بدن بتردي الناس لزلو أصنعوهم سلزلو مرحتنا أفتن خجالة زقبوهم بوتا قحنا بولم يكخد نقالة أم يكخد هذا زيا أعطيك كانت تزحيتها بعالم يوم غيرهم ما يقبل برقص قاب عالم يوم كجوروا مخنياتو ناي تقراي تكالات جيزياو كوهونا خمزي خلا يفلت حارن كلتن يقول أو إثيوبيا كونيو عبيتي تكالات أو إثيوبيا بسفر لي بوتاتاتكو جيزياو محدارات نيرم فلتيم أو أديس أبابا حوسكا يلن أنا أديس أبابا جيزياو محدار نهالو أديس أبابا جيزياو محدار نهالو فتنا وسيلة مالت بالادرا زبحال مالتي أو بالادرا أنا أركب بالادرا استدادر نهالو مالت የባላደራ ነው የጊዜያዊ ደስ ባህል ነገር እንፈልጥ ታምር የለን አዲስ አበባ ትምህርት ቢሮ ያቃ ኮይንዋ ዝነበረት አዲስ አበባ ትምህርት ቢሮ አብይ ደዘሉ ሰርቲፊኬት ተገይሮ ይፈልጥን ናይምታይ ጊዜያዊ ናይ ትካል ንምሕቶም ናይቶም ማሕደር ተጸገም ይንበር ናይቶም ትካላት ጸገም ኮይነ ትካላት ላ ናይ ህዝቢ እንዴ ህዝቢ ዝግልገለለን እንዴ ዓዲ ዝጽውዐለን እንዴ ወለዶ በቋምነት زلمعن اندين هذا حسابه او 3-4 ورحي او غزاو محدار نال قيرو ذو كل تابيلان ناي دبدابيتات هيدينغن دحر 3 سنه معلتات كاندغنا تحقق مالتي حق اخو تحقينه تقلديو كلام خلاص باي ذا واي ذا ورست زغدد ነገር እና ተካላት ነው ግዕለና كنوقع سيدلنا إمبر نتهزو وعلو جزاو نواري أمز قور والله نتهزوي أنا زمدي كابشرة نديساوا باسبورت خوص خيرو كاديساوا نشرة ملي سمو انتاي لهم كم زمالة صوت فلت تمتاوكيا تتبهراو كلاوي منكس تقراي زول متاوكيا تناي قدم مالتي زي كونس حدش جزياوي سعادة دبدابه ورقة سؤال ورقة كم مثلا نيتا صاحب عين النجار سعادة دبدابه ورقة حيث كم ساعة واحد تهز بجزياو خون هز بتقرأ عدو قوام من واري كونن عزيرهم يحسبوا كم يجركا منبر من النت ناي زيجاتات ناي هزبتات نجزياو من محرار كاختو الجزياو تقوله شعبية بعدو إرترا بعدو أو جزاوي منقص إرترا تايرخون مللي من النت قزعنا والكورقة كعدل كي مرة في تقراي ستا أسبيريشن تمساساري مالتي 3 عامات ملو جزاوي منقصنا على إرترا عزون بجزاوي منقصي مللي من النت إنكساس ده تزبي أو تقراي انتهي حاسيو يو تي ناي قوامي مللي من النت نداتا قدفة مخاب بقدم وانو كوي زوين مين كاكو يخونه بقدي سيرفيس كراكو خد كلس زي حسكا سيرفيس يتركو ناتو حال زي حسكا متوقع زي حسكا باسبورتين وكان زي حسكا ابزين تانك دكان ناتو حاله بقدي نايزي المفتاحي خنا قمت الا ازدل باشا خزك ابزون خوقارصك يقرتا
تاتل علنا الله نايتانا معراب تقراي انديا إند قولا assimilation يا الكايا قلت أيو I think assimilation تيلنا تجددنا مننتنا خنقير يوم زقور زلوا يتو وانا من أختو بترجم درجة صغيرة حدا خلت ثلاثة زغنا نتبتات كأمة أمه نزيوس كما عينت مفتحينا خنا أمة اللوز والمفتح أمتنا نفتخال إتنتنا خنا حلف منتان عاوزي assimilation زول كايو أنا سئلة تنت بتاعت خرعة اللوني لذا حسبن بقدام النت انت ايم غيروم كم معراب تقراي مسسددوهم قال يوم ناب تكزأتيهم قال يوم شفشفهم او اتريفهم تمام ليطوم ناب سمين معراب زوصحو ناب ماخل تقراي زوصحو ناب مقل زوصحو كن نداركو بدرون يوم كشفشفوهم موكيروم تستاوس انتخونكا ابديابو وعد عرو خبابي نايدرون شفشف غير لومي عبد دبيت كومو غير لومي نتفانا قلت مالتي ازي طرح انت يكون مصيوم سللت مسيلوم ማህበረ ቅዱሳን መስሎም ነጸላ እንዳውን ዘፉ ትምርተ መስቀል መጽሓፍ ነጸላ አውን ዚፍካ ንሕና ከምዚና ናይ ቻሪቲ ኢና ናይ ግዛዒና ተባሂሉ እንዳሰለሉ መነበይ ከም ዘሎን መን ከመይ ገሮም ከኽብልልዎ ከም ዝኽእሉን መን ከመይ ገሮም ከጥፍዎ ከም ዝኽእሉ ኩሉ እንዳሰርሑ ጸኒሖም እዮም እዚዩ ጠቅላላቱ ኢንድ ጎሉ ናይ ዝኸምዚ ዓይነት እንዳርከብካ ምጭፍጫፈን ኣብ ውሽጢ ኣቲኻ ምስላልን survivors كيترفو survive زقبر زترف تاريخ نجاري ندحريت كيترف زقبروا وي زخاب إسرائيل كمهاري خليه نا إسرائيل survivors stories بال يوتيوب بكالي ريخان تخونكا كما يكم زنبرتو قبل على إسرائيلاويان قبل على جوش استفدت سما بدن بريالايز كتقبر تخلي خاخ قلصوا خلو ندانا بعو بأكل زرعيوه لو مشام جيلهم زلوا تاريخ حزي بمصحف تصحيفو دهولك ستادي ببخبابي ببيونيفرسيتي اندات تصنعه صحفات تصحيفهم اندات نببو بأرت درجاون تصريحي نمنتاي سرفايفرز سلز نبرو رايلون تاني صح حزي بتحدقت تاريخ نجار يترف بتخالي قص كعت تقراوي قص بقص دمص بزي ولنا طفنا تقنس خد تا اندو غولوم ن بكا هافستون يلومون زولو بعلو زغلصو وايب اوتينا خن غورم ندل نتغاري يلومون يم بعلم يلو بايزو وي بوزيكو قلب قالي يغلصو هذه صرحهم اندا صرحو سرفايفرز نغيهلو يم زغورو زلو زول امنتلن تحرقت اتغالي تا اسيميليشن زولكايو أون دحر كيدوم ناوز غيت تقراوي كما يزولي تسفاز قرصه رؤسو دني نخنبر زدلي اما راحتو تسفاز يبلو بقى موتيو انت موتكو موت انت زي موتكو جن ام حرحيره خنبر يلو زخيد سبي خيد زخ سلازي ديموغرافي ناي مقيار بعلم زغير وطرحته يكونه اسيميليتد زخونو حلنኦም ሙሉእ بملؤ جزء حلنا حيزهم زخدو زطموي زمررهم مرر يلوم ناو نخدو يوتو عصوان كبان حجون زنيه تري زله رديت كياتو تساقيو تهزبي معراب تقراي تملس كبحال كله بقى ملسنا ندحر قوم نجر زي تسرحو قليلو زخيد حزب ندحر كوينو انت خيدلهم اسيميليتد كوينو ام حرحري نبر مني خان تولو محراي كويني نبر مالك إذا عينت من قد نمتطح ايوم سقيطهم حيزهم زنيو حزي إذا نختكبر يوم طبعا توي انت عينت شبد بدي خام راح تناز قبر زلو زولكايو إذا نختكبر يوم زساسي زلو انت زولكوا عنتو ابراهام مكلاكيا منستريو مكلاكيا يقصاصرو شجر يولن يلنا كم مكلاكيا منستر صباح تلعل تتوهل ابراهام تا يخقب من يقصاصرو نابنت ناي ابي ነገር ይፍለጥን ወርቁ አይተነው እንድሕረምጽ ናፍቱ ቦታ ከም ጤል ቀቅልኩም ብልዕዎም ተባህለ እንታይ ትገብር ሽዑ
ጌታቸው ዲ ኸውጾ ኸይዱ ኸውጾ አብርሃም ዲ ኸይዱ ኸውጾ መሬት ትግራይ ዘይተመለሰ በዓልኻ ዘይትቆጻጸሮ መሬት ዜጋታትካ ተመለሱ ማለት እንዳረኣኻ ናብ ሲኦል ምውርዋር ማለት እዩ ንዓይ ሕጂ ሪኢኻ ነቲ ኣሲሚሌሽን ይቐለሎም ኣሎ ማለት እዩ ርእሰ ድኒኑ ዝኸድ ጥራሕ ግን ኣይኮነን ዋላ ደፊሩ ዝኸደ እውን ዕጫ ናይቶም ናብ ተከዘ ኣትዮም ናብ ተከዘ ተወርዊሮም ብሱዳን ዝወፁ ዕጫ ናይቶም ኣብ ጅምላ ዝተቐበሩ 2034 እናኾኑ ዝተቐበሩ ዕጫ ናይቶም ኣበይ ከም ዘለው ዘይፍለጡ ተኣሲሮም ያ ነይሮም ተባሂሉ መንነቶም ዘይፍለጥ ተበታቲኾም ተደርበዩ ናይ እዚኦም ዕጫ ይወፅ እዚኣቶም ኩሎም ክትግበሩ እዩ ዘሳስ ዘሎ ማለት ኣብ ኮሚቴ ኢቶ ብግሉ ኸይዱ ስካይላይት ሆቴል ከፊሉ እንተስም ድላዮም እንዳሰርሑ ይወስንዎ እዚ ኩሉ ጠቕልል ኣቢሉ ክገልጸልና ይኽእል እቲ ኣሲሚሌሽን ዝበልካዮ ብትኽክል ማለት እዩ ዋላቱ ሰርቫይቨርስ ንኸይህሉ ምግባር እውን is part of assimilation እዩ ካፍቱ assimilated ዝኾነ assimilated ይኸውን ዘይኮነ ከዓ ይጠፍእ እሞ መርትዖ ንስእን ንሕና ጀኖሳይድ እኮ ኣብ ግዝያዊ ምሕዳር ኮይኑ ጀኖሳይድ ተፈፂሙና ኢሉ ደፊሩ ዝፀውዕ ሰብ ትፈልጥ ዶ የለን ኣነ ይሰማዕኹን እስካዕ ሎማዓንቲ የለን ጀኖሳይድ ተፈፂሙና ዝበለ ሰብ የለን ሕወሓት እስካዕ ሕዚ ተውፃላ ብቐዳማይ እውን ዶክተር ደብረጽዮን ኣልዒልዋ ኣብ ቃል ኣላ ዓቕሚ ስኢኖም ክኾኑ ይኽእሉ እዮም ሕዚ ንሕወሓት ምውጋን ንኻሊእ ምድፋእ ኣይኮነን حق انديو تقمط زلو نسن دينا ندل نحنا كحتاتولنا اينا ندل تጨፍጭፍنا اينا واغا خفيلنا اينا كحتاتول لوم كحتات خلو بسواء مسل تحساتون بجينوسايد ون كحتاتولنا اينا ندل نغي حتاتو زغورو زلو فعنتو يتገልጾ ዝነበርካይ ከይ ሕተቲና አብርሃም ገሊአን ናብ ጌታቸው ጽጋዕ ቢልዎን ማስረጃ እዩ ንጽዋሕን ጎ መርትዖ እዩ ንጽዋሕን ጎ ትሕዝ ዛረው ዘሎ ሰባይ መርትዖ እዩ ኣነ ይኮንኩን ኣነ ብፍላጠይስ ምንም ኣይሰራሕኹን ኢለ ነጊረኩም እኮ አብርሃምን ጌታቸውን ከፈብ ዝበልሉ ኣብ ቅድሚዮም ነጊረኩም ንሶም እዮም ክብል እዩ ንሶም እዮም ተሸከምቲ ባዕልና ንባዕልና ንኽንባላዕ ተሓታትነት ይራጊፍ ኸይዱ በሐቂ ተሓታትነት ንኸይህሉ ንኸይመጽእ ኮነ ኢሎም مسكر ون نخيل مرتع ون نخيل خنا يلهم زجورو ون زلوا أكوي مقبار سلتين نخيلو دقاف خنكا كوميتي أبال خنكا كمزين دا خنكا متاوجن حزبي يوم شوف زلوا مو حزب خفلت اللو حزب تقرأي تقلع الله خفلت اللو تتمازبالو وجنا ون دفينا وشتنا بدقن زلوا حد النتصنيعو كم تازن برنا يعني مجمر يا أخوينا ده أنك على سنبر تمليسنا أنا وخيدنا እንብል ዓለ ኹነታት ክህሉ ይውሉን ዝብል ኣነ እውን ኣለኒ ከም ዝበልካ ማለት ኣብዚ ግን ምናልባሽ መረፃ ተሌልና ምግባር መፍትሒ ዶ ክኸውን ይኽእል ትብል ናብ መረፃ እንድሕር ከይድና መፍትሒ ዶ ምኾነና ከመይ ትብል እንታይ እቲ መፍትሒ ነዚ እዩ ክፈትሑ ዝኽእል ነገር እንታይ ግርም ሕዚ መረፃ ክንብል ከለና በቲ ናይ ፕሪቶሪያ ስምምዕ እንዲና ሕዚ እውን ክነምፅእ እትናይ ፕሪቶሪያ ስምምዕ ትጊዜያዊ ምምሕዳር እውን ሓዊሱ ማለት እዩ ምስቲ ስምምዕ ዕላማኦም ብህዝቢ ናብ ዝምረፅ ስሩዕ መንግስቲ ኣሰጋጊርካ ድሕሪኡ ዝተረፉ ማለት ካብ ምፍፃም ስምምዕ ፕሪቶሪያ ዝተረፉ ካልኦት ጉዳያት እንተሃልዮም በቲ ሕገ መንግስቲ መሰረትን ብቐፃልነት ዘለዎ ፖለቲካዊ ዝርርብ ካብ ፖለቲካዊ ዝርርብ ሓፍ ብዝበለውን ድሕርዳ ምርድዳእ ተፈጢሩ ናይ ህዝብን ህዝቢ ርክባት ሓዊሱ ክህሉ ዝኽእሉ ካልኦት ካብ ፍትሒ ማለት ካብ ሕጊ ወፃኢ ካብ ተሓታትነት ወፃኢ ወገን ትግራይ ጀኖሳይድ ዝተፈፀመ እዚ ዋጋ ዕዳጋ ዝግበረሉ ኣይኮነን ነገር ግን ስምምዕ ፕሪቶሪያ ምስ ተፈፀመ ጉዳይ ተሓታትነት ኣብቲ ስምምዕ after some Victoria بدن بس لزي تسقطه تجارو معلنا بقول حزنا نغير حدا عبي بروجكت غيرنا من نحسبه ناس سمع فيكتوريا بسجر فتحي لسؤال شاوي دس لزحلف توز الله زي تقمنا يكون زي تقمنا و
عري زي يتقم زبال نجر أكلت الدردر غيرنا خن في الصمات تسمع منا سلزلنا كن في الصموينا قدم تخطر طرح يحلوا لنا أوكي قدم تخطر تحلوا سؤال عتك خفتح ناله تسمع معي خاندي خاز ولا كا زي بلسيو أنا عتك خفتح تسمع معه زي مسجوركم وإذا ما زي مساي معرض جور تخونكم يخم زبل عصني عزم وقت مراحي يهابنا توم زلون لبي جورو أتريس نوع عالم كله زخافة نجار تمصيت حزبي نهلون نيليو مرحون زغبر سلامون زغبر وعلون زغبر مبر سوري كات شيطان تلوت أنت خوين كاترجم يقول أنت ماليش نفس نور نايم تاونا أي تعرفن زي بتمنيت زي كونس بخون الناس خجات مزغ نجاري غير جين ثاني مرة أقول داي سمع بريتوريا order of implementation حاليو قدم ساعة تفسيمو جزيا من محدارون نزيعة فتصام أكال انديو فتصيمو لو غوديو ناب سرع منقص نمسرتلو مرصا خسغاغر علو يا تا قندي امام ندحر ناب سرع منقص نمسرتلو مرصا تسغاغيرنا سمع بريتوريا تفصيمو لو إلنا نوقع سلازلنا انت اي تفصيمو وررت وصيوم كاوخه مريتنا تركبنا انكاوخه تمزابالي نافت استركبنايو مريت ኣብ ትሕቲ ግዜያዊ ምምሕዳር ኮይኑ ጸጥታ እውን ናይ ትግራይ ጸጥታ ኮይኑ ሰራዊት ትግራይ እውን ብዘለዎ ናብ ቦቱ ተመሊሱ ኣሎ ኦኬ እዚኣ እንድሕር ኮይና ሕዚ ህዝቢ እዚ ብግዜያዊ ምምሕዳር እናተመሓደረ ይነብርን ምክንያቱ ግዜያዊ ምምሕዳር ዘይምልሶም ብዙሓት ሕቶታት ኣለዉ ተናእሰ ቤት ምክሪ የድልዮ ሕገ መንግስታዊ መሰል እዩ መሰል ዓርሰ ውሳነ መሰል ዓርሰ ምሕደራ ኣብ መሰል ዓርሰ ምሕደራ እውን እዩ ግዜያዊ ምምሕዳር ሙሉእ ኤክሰርሳይዝ ናይ ምግባር መሰል ዘይብሉ ካብኣተን ሓንቲ ቤት ምክሪ ምጥያሽ እያ ቤት ምክሪ ከጣይሻ ይኽእል ካብ መሰል ዓርሰ ምሕደራ መረጋገፂት ቀንዲ ናይ ባዕልካ ቤት ምክሪ ኣጣይሽካ ኣብ ጉዳያትካ ምዝታይ ምኽኣል እያ እዚኣ ክገብራ ይኽእል እቲ ግዜያዊ ምምሕዳር ምክንያቱ ቤት ምክሪ ዝጣየሽ ብመረፃ እዩ ብኣሳይመንት ኣይኮነን ወይ ብዴዚግኔሽን ኣይኮነን ስለዚ ምምሕዳር ዲፌክቲቭ እዩ ብተፈጥሮ ግዜያዊ ምምሕዳር ብተፈጥሮ ዲፌክቲቭ እዩ እዚ ብስሩ ኤክስትራ ዲፌክሽን እኒሄዎ እንድዩ ጥዑይ ስሩዕ ግዜያዊ ምምሕዳር እውን ኣይኮነን ግን ኩሎም ኢንተርም ገቨርንመንትስ ናይ ኣውቶሪቲ ሊሚቴሽን ኣለዎም ምክንያቱ ብስሩዕ ዲሞክራሲያዊ መንገዲ ዝመፁ ስለ ዘይኮኑ ኣሳይንድ ስለ ዝኾኑ ወይ ከዓ ብስምምዕ ፖለቲከኛታት ብተደራደርቲ ኣካላት ዝመፁ ስለ ዝኾኑ ሙሉእ መሰላትን ኣብ ሕገ መንግስቲ ዝተቐመጡ ዓንቀፃትን ኤክሰርሳይዝ ናይ ምግባር ስልጣን የብሎምን ስልጣን ይሓፅሮም እዩ ስልጣን ብሓፀረ ቁፅሪ በቲ ስልጣን ንሱ በቲ ሓላፍነት ንሱ በቲ ዓንቀፅ ንሱ ክምለስ ዝግቦ ናይ ህዝቢ ሕቶ ኣይምለስን ናይ ህዝቢ ፀገም ኣይፍታሕን ማለት እዩ ንኣብነት ቤት ምክሪ ዝፈትሑ ናይ ህዝቢ ሕቶት ሃልዩ ቤት ምክሪ ስለዘየለ ሕቶኹም ኣይምለስን ኢኻ ክትብሎም ማለት እዩ ብግዜያዊ ምምሕዳር እንድሕር ቀፂልካ ኮይንካ ፅባሕ ንጓብ ዝኾነ ቦታ ሪፈረንደም ዝሓትት ጉዳይ እንድሕር ተፈጢሩ ኮይኑ ኣብ ግዜያዊ ምምሕዳር ኮይንካ ሪፈረንደም ከተካይድ ኣይትኽእልን ስለዚ ስሩዕ መንግስቲ ስለዘይብሉ ወይናዊ ኩናት ይከኣቱ እንተነኣሰ ብሪፈረንደም ዝፍታሕ ጉዳይ እንድሕር ሃልዩ ኮይኑ ብሪፈረንደም ክፍታሕ ይኽእል ስለዚ ምናልባት ሓደ ግዜ ክጨንቀካ ከሎ ናብ ምጥርጣርን ከምዚ ድዚ ዝሕሰብ ዘሎ ናብ ዝብልን ክትከይድ ዘገድደካ ነገር እንታይ እዩ እዚ ግዜያዊ ምምሕዳር ስልጣኑ ንምንዋሕ ኢሉ ደኾን ይኸውን ከ ናብ ዘየድሊ ነገራት ይኽየድ ዘሎ ምክንያቱ እታ ስምምዕ ተተፈፂማ ወረድቲ እዮም እዞም ኣካላት እዮም ናብ መረፃ ስለ ዝእቶ ማዕረ እዮም ምስቲ ካሊእ ተመሪፆም ክመፅኦም ተመሪፆም ኣይመፁን ከማ እያ ስለዚ መረፃ መፍትሒ ይኸውን ዶ ዝብል መረፃ ዳሞ እንታይ ሕቶ ኣለዎ ነዘን ሕዚ ዘኒዋ ናይ ተመለሶ ይትመለሱ ጥራሕ ዘይኮነሲ ብስሩ ብዘለቐታ ብቐፃልነት እውን ክለዓሉ ዝኽእሉ ፀገማት ህዝቢ ክፍትሑ ዝኽእሉ ህዝቢ ባዕሉ ኢደውፅኡ ጠቢሉ ካርዶ እትዩ ብዝመረፆም መራሕቱ ዝሓተቱ ሕቶ እንትምለሰሉን ኣብ ሕገ መንግስቲ ዝሰፈሩ መሰላት እንትረጋገፁሉን እዩ ፀገም ህዝቢ ክፍታሕ ዝኽእል ስለዚ መረፃ ድማ ንስሩዕ ህዝባዊ መንግስቲ መሰረት ስለ ዝኾነ ስሩዕ ህዝባዊ መንግስቲ ተመስሪቱ ህዝቢ ትግራይ ስሩዕ
ناي مسلن ناي جلجالوت زرخول سيرفيس بلاس كونستيشنال رايتس زغبرلو جيزي بسنكي ودكات مريحنتن شرح صلاتن كناواح يبلون تناي صلاتك نحصرو كون زي خالنا نمنتاي نحنا نتصلا اذا حاسو سقاينا نتصلاي نوح حقت كفصمو زدلي وحطت حزب تግራይ ወይ اسيميليشن مساخعتي دخع نخون لازم نحطه يقولون نمرصا ክንከይድ ሓሲቡ ዝሰርሕ መሪሕነት ኣብ ትግራይ እንድሕር ሃልዩ እጆኻ ይኽባር ዘለዎ ሽለሚ ዘለዎ ግን ንሱ ይኮና ነመረፃ خليهم ኢልካ ተሓስብ ንኣብነት ሕዚ ታ ካልአይ ትሕተ ይውና እናሃለወት ከስዕባ እሞ ካውንስል ኢሎም እንዲዮም ዝኸዱን እዩ እታ ናይ ጀነራል ጻድቃን ፕሮጀክት ዝብላኣነ ኩልና እውን ከም እንፈልጣ ካውንስል እኒሄ ኣማኻሪ ካውንስል ኢሎም ዝኸድዎ ዘለዉ ማለት እዩ እዚ ምስ ሓቅና ዓዲ እዩ ኣብዚ ቀረባ ሰነድ ኣፅዲቕና ኢሎም ኣብኡ ዘውፅዎ ሓደ ንባብ እንዳንበብኩ ነይረ እንታይ ዝብል ኣብ ገለገለ ከባብታት ኣብ ገለገለ ኩነታት ወሳኒ ዝኾነ ሮል ክህልዎ እዩ ክውስን እዩ ማለት እዩ ኣብ ገለገለ ከዓ ንመንግስቲ ዘማኽር ይኸውን ኣብ ፅሑፍ እየ ዝብለካ ዘሎ እዋን ከምኡ ኢሉ ይወፅ እዩ ዳዮም ዝብል ዘለዉ እዞም ሰባት እዚኦም ክደልይዎ ከለዉ ንዓ ወሲንካ ኢኻ ተባሂሉ ንህዝቢ ምእመኒ መታለሊ ወሳኒ ዝኾነ ሮል ዝነበሮ ዘማኸረና ካውንስል ዶ ገለ ተባሂሉ ሴርሞኒያል ዝኾነ በቃ ስኢልካ ናይ ተረኣየን ዝኾነ ካውንስል መስሪትና ክብሉ እዮም ዝደልዩ እዛ ካውንስል እዚኣ ብዙሕ እንዳበልና ኣላ መፂና እንዲና ዋላ ምሳኻ እውን ምስ ካልኦት እውን እታ ተሪፋ ዘላ ቤዝ ናይታ ውድብ ኣብ ወረዳ ናብ ጣብያን ዘለዉ ምክሪ ቤት እዮም እቲ ተሪፉ ዘሎ ህዝባዊ መስመር ተኸቲሉ ዝኸይድ ህዝባዊ መስመር ዘፍፅም ኣብ ወረዳ ናብ ጣብያን ዘሎ ምክሪ ቤት እዩ እቲ ናይ ክልል ምክሪ ቤት ኦረዲ ደሓን ዋዓል ብዘይብሎ ፋንየሞ እዮም ከም ትፈልጦ ኣበይ ከም ዘሎ ይፍለጥን በበይ ተሪፎም ኣይፍለጥን ንምንታዮም ተሪፎም ኣይፍለጥን ንዕኡ በቲኖም ሒዞም ክኸዱ እንዳኸኣሉ እንዳሃለዉ በቲኖምስ ነተን ናይ ወረዳ ናይ ጣብያን ንምብታን ዘቋቁምዎ ዘለዉ ኢለ እንደ ዝኣምን ኣነ ካውንስል ነቋቁም ኣለና ኢና በቃ እቲ ካውንስል እንድሕር ሃልዩ መረፃ እየድልን ስሩዕ ምክሪ ቤት እውን እየድልን ብኡ ኢና ንቅፅል ክብሉ ይኽእሉ እዮም ኢልካ ደይ ትግምትን ከምቲ ዝበልካዮ ሕዝታይ መስልካ ናይ ካውንስል ዝብል ቀልዲ እቲ ህዝቢ ሕዝቢ እውን ኢንጌጅድ ስለ ዘይኮነ ኣብዞም ዝግበሩ ዘለዉ ከምዚ ዓይነት ነገራት ዋላ ከሳትፍዎ እንተዝደልዩ እውን ኣረዲእኻ ኣይኮነን ብዓብዪ እኮ ስምምዕ ፕሪቶርያ እውን ንክርድኦ በብመሓውሮ ውሪዶም ብዝርድኦ ቋንቋ እውን ይሃብዎን እዮም እቶም መራሕቲ ቴሌቭዥን ብዘውግዑ ወሲዱ ንዖም ኣሚኑ ኮ እቲ ህዝቢ ሓንሳብ ስምምዕ ሰላም ይብሎ ሓንሳብ ገለ ይብል ስምምዕ ሰላም ኣይኮነን ሰላም ደኾን ከምፅ ይኽእል ተባሂሉ ተፃወታት ደው ንምባል ዝተፈረመ ሲዝፋየር ስምምዕነት እዩ እምበር ናይ ሰላም ኣይነበረን ሕዚ እቲ ግልፅነት እየ ክብለካ ደልየ እቲ ካውንስል እውን ትብል ዘለዉ ሕዚ በቃ ጉልቀ ሰብ ኣይኮነን ዝበል እኒሆ እዩ ከምዚ ቤት ምክሪ ገለመለ ኢልካ ንምሽዋር ዝግበሩ ነገራት እኒሆ ግን ኣድጀክቲቭ ዘይብላ ተኢላ ካውንስል ጥራሕ ግን ኣይኮነት ነቲ ህዝቢ ከም እዮም ዝርዎ ድሓር ግን ኣብዚ ከስተማይዝ ተገይራ ትውጋዕ ኣድቫይዘር ካውንስል እንድሕር ኮይኑ ዳሞ ምንም ተላኣኽ ካውንስል ኮ እዩ ሓደን ክልተን ይብል ብሱርኸ ንምንታይ እዩ ሰባት ተኣኪቦም ርእይቶ ክህቡን ዓይነት ነገር ተረዲኻ ሰባት ተኣኪቦም ግብረ መልሲ ክህቡን ዓይነት ነገር ስለ ዘይውስኑ ማለት እየ ፊድባክ ክህቡ ክእሉ እዮም ኣብ ዝኾነ ጉዳይ ብናቶም ሙሉእ ናፅነት ድዮም ክህቡ ወይስ ኦሪየንቴሽን ወሲዶም ብዘየገድስ ግን እዞም ኣካላት እዚኦም ግብረ መልሲ ክህቡ ክእሉ እዮም ኣብ ዝኾነ ጉዳይ ዝመሰሎም ርእይቶ ኮሜንት ክህቡ ክእሉ እዮም ክውስኑ ግን ኣይኽእሉን
أو قلقليو يوسنو قلقليو ريتا يهزلون قليو منم زوسنو أنا قريلا هايكوسنو بويلك كتبونا يتغلنكو كمي غير كادفايزر كونسل وسن كتولا سماي كيرون أما خار كونسل نال كاسي وسن كمي غير كهتولا تطوعنتون نا بريزيدنت يو exactly خاري نايقل تنصقم كوب مسارته إذا تتعيشين يا كونسل تايو سندو زي بتنوا زي رأ ها زي رأ ميدياتها زي رأ حزب زي رأ زي بتن تصوع عنته نبريزيدنت جام محدار مخانون بزينا أمنا جيرونا سند جلس يلو نخلة يسحن نبيت مخر سند يحب عادي بيت مخر استعيش ولا أواجه يحب عادي بنقارة غازيتا كوي زوج انتم كله خبرته كما غير كتحاو تحاوي زغبر زلو تتغارن اتشمن معرس لزي كونه وين ما نتز حزب زيتو قالن تسرح سرحن سلازي يزامديو بصروخه بزحات تاكيو حاده نا بزحات سبميت يغبر حاده نا بزحات تصوعنت يهلو امبر بزحات تاكيو نا حاده تصوعنتهم تعينت قليزي يردني موجزاو محدار دينا نينا غوري غوري او موجزاو محدار نينا ناي بوزوحان درمص يسمعلو بيت مخري خنسغاغر تولو سمع بريتوريا فصم منبر او جزاو محدار نينا مننا انت دمو خنغبر بيت مخري زيبلنا ونا او تصوعنتهم دانيا يمص تصوعنتنا وغيتاچو تايز بال انتي كورابشن كوميشن يمص تصوعنتو كوميشنر يمص تصوعنتنا بتايز وا امسي ما عنده بانكن دانكن حزكا بعلها دانيا بعلها بوليس بعلها مصاري جبنات قعزينا كاوديم تموري سمدغنا تصوعنتهم ناخا بعلها مسراتي اما خارج بحال كونسل እንደገና ተመልሱ ስኻና ናኻ እዚ ኮነ ሓደ ሰብ ሕጊ ናይ ሓደ ሰብ ሕጊ ምዃኑ ሎም ዲኩም ትፈልጡ ግዜያዊ ምሕዳር ክበሃል ተለኩ ኸም ይኽን በሃል ንኽእንዲና እሞ ናይ ሓደ ሰብ ሕጊ ነዊሕ ግዜ ክጸንሕ ስለ ዘይግብኦ ተለኽ ንገላገል ተባሂሉ ቆይ 6 ወርሕ ንሓደ ዓመት እንተባሂሉ ዋው ጉቦም ወዲዮም ናፍቲ ዲሞክራሲያዊ ዝበሃል ብህዝቢ ተሳትፎ ዝምስረት መንግስታዊ ስርዓት ዘየሰጋግሩና زنقعنا كون هزب زربح سرعة نسرح بريتوريا خنا فصم زل مغنيات نتزهلو من كوز بوينيرو زنقعو اما هتمدو او قمشي عن كفندو نعاي كلا دسيب لندو سخاورد سخاديب كاسمع بريتوريا طر بتل بحنت نجر تواعي سما يكون زنقعهم جانا حزق باس يكون جانا حزي معناتو حز جانا نسمع بريتوريا زملكت رئسي امسيوم متقطع جميرنا لنا قدمي زنور سمع بريتوريا زملكوت يغني بسرو طغلال افت سند تقمطه ነገር ንخفصم دالي ግዜያዊ ምሕዳርስ መሪሕነት ህወሓት ከልኪልዎ ወይ ዓንቂፎ ዝበሃል ነገር የለን ሓሶት እዩ ካስምዕ ብሪቶሪያ ወፃኢ ኣብ ዝነበሩ ሕቱኽቱኻት ግን ኩሎም ከፊሎም ዘለዉ ናይ ታይ ዝበሃል ንፅድቂ ይኮኑ ንፖለቲካም ከፊሎም ዘለዉ የስ ካብቲ ስምዕ ወፃኢ ምንቅስቃስ ዝግበር ተኮይኑ ዳሞ ፖለቲከኛ ኮይኑ መን ይስኡ ዝርኤካ እንታይ ትገብር ኣለካ ወብለካ سخون جيجا خسر حزل خانة جيجا خدمة تقاوم خدمة مقدني ناي بريتوريا سرح خسر حقنا أي تواسني هذا جنا خباسي هون مغنياتو قدم تختل ناي أفسات ما تسمع مرحنة جزاء محدار بزعمن اللو بزتقبله كوميتي غينون بزفصمو أجاب يبلا شو وصل زلوا قدم تختل نايتي سمع أفسات ما مارتي سلبي كخون زغبو زنبره هزون ولا يرفد كاوص ام مارق سلازيله سمع بريتوريا قدم تختلو ازاري حد خير زلو بግልጽ ቋንቋ ነዚህ ህዝብ እዚ ዘይምሕላይ እዩ ኣነ በቃ ኩናት እዩ እኮ ምንም እንታይ እስሙ ከለ ባይዘይ ትንፈርሐ ነገር ክንሰምዖ እንዲና ዘይንደሊ ግን ክትሰምዖ ዘይኮነስ ክትሪኦ ክትነብሮ ዝገብር ስራሕ ይምሰርሑ ዘለዉ ተጠብሎ ክባሃሉ ስምዕ ፕሪቶሪያ ብነውፁ ዘዋግአካ ኣይኮነን ምክንያቱ ውግእ ጠጠው ናይ ምባል ስምምዕ እዩ
تاسمع نسا أبلاشخات تقبر زلا نجار يتواجئك زي مقدار ما مرحتنا وني ساتفلو سلازة زواجونا مرحتنا وني يوم بعلم صلاة راح يكون أبزيا سممع بريتوريا حس كله أبي حابرت زخون زلوا أو جزاهم محرار ذنيو الكسوات يكونوا زي قدس لب خلق الله لب خلق الله يفتسم لنا ساعات نفتر كلنا كم صار سلام كسؤل زدولي حدا يتردم أكلت له تسممع بأقوى مفصامي كوينات زترف أزي مفصام كوينات يترفيو تواهيلون يتفرمو نغامنا يمنا إزي زي مفصام دما بقلبات كوينات تمسيا مالتي سلازي تا كوينات تمس يوم زغورو زلو نابي أبزي أرمام زجيتاچو تسمع معي يولا أبي جيتاچو ما ملسي يقولون سؤال حريف والله نازي دقاقيمنا سمول كسوون نلعب زلنا كاري من المخنيات يقول ملسغا يقولون باي ذا واي تقارص أنا قاري يقولون أبي بتلفزيون زحلفو تقارص أنت خانها قال ما لا يلوم مخنيات كوزو فتن نيرم بصورة كن جيتاچو بعركو تزاري وني قد ما أبي بتقرين ياكو نجيو كاي exactly من المخنيات يقولون جن أوزي جن باشا نحوسها فاينل حتنا نحوسها سلازدلي ويل مالت وعل سلام وأيمن وعل تخصصت أو نايم بال وعل تفرموا بريتوريا يفتسم النايلو زلعلن أتوعل ناي بريتوريا هايجاك جيروم بأنا تونني لهم زخدون انديو بكل التنرية زلنا أبزي ملكتو تحدى بتوعل استفتر أيو أنا بصرب بمسارة أونتو جزياو من محدار أبدردر أبوليتيكاوي ذاته ناي بريتوريا سمع بريتوريا منم عينت ألقى أتاونت يقولون إذا أتاونت يقولون وتصيت نايتو دردريو سأستعزازنتو نحوحاتن فيدرال منقصن يخون زلو ريبورت خقبرون ناو كلتي يخون اللو اندو مور ناو حوحات ريبورت انت زقبر نيرو politically بحوحات بتاناي أدمين بتازل حزقعا من الواش نافت intervention ونصل زغيرو بفيدرال منقص تخوينو انت زخيد upper hand نحوحات كهبا نيرو opportunity نيرو ونزو بالإمنة اندي زلني نقرقن حزي فاينال انت ايم كوينم رخيونا ايم زلنا كمتو قدم الكاون زرع الكايو وعل بريتوريا يفتن بهالي كوينات غوس تواهيل زور ريلو بايزوي كلتي انقط امكان تخونكا بترداليو ابي احمد ابز دخم كالو خم عصون كم سعالن كمصكا خسقلكا يدالو خم زلو نغيرو كاي نغيرنا كوي تግራይ ሆነው በአንድም በሌላም ጦርነት የሚቀሰቅሱ የሚፈልጉ አሉ አልነገርከንም እንዳትሉኝ አይ ነገር ካናን ከይተውልኒ ነግረኩም አለኹ ኢሉ ከኸፍተልና ከም ዝኽእል ዕድል እንተረኺቡ ከፍተልና ከም ዝኽእል ኮ ነጊርና ኣሎ እዚ እንዳ ገንዳ ወልና እንተ ተጋጊና ሽግር እዩ እዚኣ ግን ከም ዘለዋ ዘጋውሕዋ እንደውም ቀዲሞም ቅድመ አብይ አሕመድ ፓርቲታት ናይ ትግራይ ኣለዉ نمانيهم كم إلمو نتوعل سلام وعل بريتوريا يفتم زبالة ما راح يمكم إلمو زلو حجي أب كل تيو ديفرنس ده تري بقنعنا وعل بريتوريا يفتم من داول الزارب زلو ما راح تقص يغازل لخا تواهيلو ملسي هاون بايزوي نزي هذا هو ملسي في لقد أنا ملسي خمسة زر أخايا كم زي زولون اللو إلهم يم كيدهم إذا وانجلي يتواهيل يخفرج نير ويلة إذا أمنا وانجلي قبل على تقرأي زقبر زلو خبابا تتقبرن تزحسب زلون كله عبيرنا خن مكتئنا تواهيلو تقرأي النتوكوا ما أخلنا خوينو بيمان نبسقا من زلنا بوليتيكا والرأية نا حدا مسئنا تقرأي النت ديفند خنقبر ندحر زكيلنا كابزي أز وصف تقرأي جامو مليو خنبراس كم يقرك أخذ فكر بعلا تقرأيكم عينة حق ديها حيزا قد كيد زلوا زول حتى يزلنا من يوم يمتم دخيمهم
توم بشرحي نسلطانهم يلوم ديوم نقيمهم يلوم ديوم تسفى زلوم ناي سلطان ناي جنزبن زلوم تسفى خركو يلوم ديوم بزرو باندا خوينوم كوم عينت عمل سلا زلوم عملهم وقابيهم كركو ديوم مسلاتي خوينوم ززومتنا زلو بتحدى قصلو اتم بقنعنا زقالسو ግን ከዓ ናይ ዓቅሚ ጉድለት ዲዩ ፍርሕዲ ዘይትፈልጦ ስቁኢል ቀጥቀጥ እናበሉ ዘውፅዋ ነታ መግለጽ እኳ ናንቀጥቀጡ ዘውፅዋ ከምታ ዝረኣኻያ ናይ GSTS መግለጽ ንምምላስ እኳ ዝረኣኻያ ስኢላ ብፌስቡክ ጥብ ኣቢሎማ ዝኸዱ ማንም ተራ ኣክቲቪስት ዝፅሕፉ ዓይነት ከምዚ ዝገብሩ ናይ ዓቅሚ ድኽመት ዘለዎም ኢለ ዝወስዶም ኣነ ግን ብኻሊእ እውን ክትገልጾም ትኽእል ኢኻ ብኽልቲኡ ዝኔው ነቲ ህዝቢ ሸኽሚ እዮም ኢለ እየ ዝሓስብ ቶም ዘይረብሕ ለፍስፍስ ዝበለ ነገር ኣውፅኦም ዓቅሚ ስኢኖም ግን ከዓ ካብቲ ህዝባዊ መስመር ዘይ ለቐቑ እውን ጠንኪሮም ክኸዱ ዝግብኦም ግዜ ሕዚ እዩ እቶም ህዝቦም ከዲዖም ፀላእቲ ዘሚቶም ዘለዉ እውን ንጹር ገይሮም እዮም ህዝቡ እውን ይቃለሶም ብንጹር ይቃለሶም ተተቃለስናዮም ዘዝተቃለሶም ርእሱ እንዳነኽነኹ ከም ዝነዓና ዝገብሩና ትሪኦ እስኻ እውን ሓደ ተጠቃዒ ኢኻ ስለዚ እዚኦም ክልቲኦም ጉጅለ ህዝቢ ከመይ ይኽርድኦም ዘለዎ ዝብል ሓደ ሕቶም ሓዘለይ ብዓብይኡ ግን ኣኼባ እኒሄ ናይ ውድብ ኣብዚኣ ክትንፅር ደየብላ ላዕለዎት ካድረ እንዲኦም እኒአው እዚኦም ላዕለዎት ካድረ እዮም ማዕረቶም ማእኸላይ ኮሚቴ ስልጣን ዘለዎም እዮም ዋላ ፖለቲካዊ ስልጣን ይኹን ብደረጃ ሽመት ናይቲ ውድብ ግን ላዕለዎት ካድረ እዮም ኩሎም ኩሉ ማእኸላይ ኮሚቴ ስለ ዘይኮን እንተዘይኮይኑ ብዙሕ ነገር ኢና ንፅበኽ ኣብዚ ኣብ ባዕሎም እውን ዝበፅሐሎ ኣብቲ ህዝቢ ዝበፅሐሎ መጻኢ ትግራይ ከበላሹ ተዳልዩ ዝኒሄ ክድርመስ ተዳልዩ ዝኒሄ ጋሃምስቲ እውን እኒሄ ካውዚ ከውፅና ዕድል ኣለዎም ኢልካ ትሓስብ ካብቶም ዝብሎም ዝነበርኩ ክልተ ድኹማት ሓደ ብሽርሒ ሓደ ብገርሂ ካውዚ ከውፅና ይኽእሉ ዶ ትዝኒሄ ኩነታት ትዝሓለፈ ኩነታት ክመፅእ ዝኽእል እውን ፅባሕ ንጎሶ ኢልና እንድሕር ርኢናዮ በቲ ዘሎ እንተቐፂልና ክመፅእ ዝኽእል እውን ሪኦም ገምጊሞም እዚ ከመሓየሽዎ ኣለዎም ኢልካ ትሓስብ ይኽእሉ እዮም ኢልካ ትሓስብ ዶ ወይስ ሕጂ እውን ሕኸኸኒ ክሓከካ እያ ኮይና ክትወፅእ ከምኣ ኮይና እንተወፅያ ህዝቢ ትግራይ ናብ ሓደጋ ዝእትውዎ ዘለዉ እዚ ኩሉ ተስፋ ዝገበርናሎም ካድረ እንዳበልና ዝነበርና ካብ ሰማያት ዝዘንብ ዳቦ ስለ ዘሎ ይኮነን ታተንኮል ይፈልጥዋ እዮም ታግዕዘ ይፈልጥዋ እዮም ታውድብ ከመይ ክትወድቕ ከላ ከመይ እንዳተሓፀበት እንዳተሓደሰት ከም ዝመፀት ስለ ዝፈልጡ ከውፅዋ ኣለዎም ታውድብ ንሳ እንተወፅያ ታውዕል ሰላም ፕሪቶሪያ እውን ክትፍረም እያ ምን ክትውዳእ እያ ብሰላም ክትውዳእ እያ ክንዕወተላ ኢና ህዝብና ክነውፅእ ኢና መሬትና ክነምልስ ኢና ተሓታትነት ካልኦት ንብሎም እውን ቀስና በልና ክንከዶም ኢና ንሳ እንድሕር ተዓዊቶሙላ ፀላእቲ ተዓዊቶሙልና እዮም ከም ታሕዚ ዝኸድዋ ዘለዉ ክንደይ ሰብ ይፀፋኣና ዘሎ ሕዚ ስለዚ ክሪእዎ እዮም ኢልካ ደ ትግምት ከምቲ ዝሃብናዮም ዓይነት ደረጃ ኣለዎም ሕጂ እውን ተስፋ ኣለኒ ዲኻ ትብል ወይስ ሰጀስት ገብሮም ነገር ኣለ እዩ እዚ ነዞም ላዕለዎት ካድረ ከመይ ኢኻ ትሪኦ እዚ ናይ መወዳእታ ሕቶ ይከውን እንግርም እዚ ታዩ ደጋጊምና መደብ ሰሪሕናሉ እንዲና ትውድቀት ምንም ሓደን ክልተን የብሉን መጀመርያ ዝኾነ ይኹን እቶም ላዕለዎት መራሕቲ ተደጋጊም ተዛሪብናሉ ኢና ላዕለዎት መራሕቲ ጥራሕ ዘይኮኑ ላዕለዋይ ካድረ ይኹን ታሕተዋይ ካድረ እውን ከኣምኑ ዘለዎ ናይ ማን መድሓኒት ዘድልዮ ናይ ማን ካብ ብኻሊእ ዘይጥዑይ ግን ብስም ለውጢ ዝመፅእ ጎንፂ ዝትካእ ትዘኒዮ ኩነታት ኣላታን የብላን ተማዊቱ ህዝባዊ ኮይኑ ኣለኒ ዝብሎ ዓቕሙ ኣለውኒ ዝብሎም ዝሕሹ ዝብሎም ኣብ ውሽጡ ዘለዉ ምሁራን ካድረታት ኣባላት ብዘየገድስ
صعيرون قعيرون أبزا مدرخ زيا ناي موداتا صماق بلحي ألن زولو مريحنت أفتا تغطر زلا قوائي شفتيتا نهزو تقراي نخركو كم منفيت كم متصاري خطك ملالني زا مدرخ زيا إلو خكالة سلو تفتو تسأله تودكت نعوني ملكوتو أيو نتحتو هايون عنتون النيرنا استراتيجيك ناتهاله حد كذي كم زلحنا زلها مسيركا عي زولا نجارات بموقع نبيلكا أفت مسيرتها ونجارات دحنا كم زلها تعبي زولا نجار كم زعبي كعينة نجار مسيركا زقروا نجارات بسرعة عين مرفوع يوت في أوام كم تعنتو زغلصنا يو زغيرن زي غيرن زي فلت الخناتات نري بمنتاي كباس خم زلومن زي فلت الخناتات بمنتاي كساني خم زلوم تطفي ومس ولا بمنتاي كباس خم زلوم ديوم زي مميت معناته بمهتمي ود مهتمي نساتهم كጨቃጨቁ بأنا مختر غورني أنا بومبر غورني ساتهم كጨቃጨቁ ህዝብ ግን ሎምዶት መጽጽዋሕና ለዘቋም ታባኒ ከም መዓልታት ናብ ሶምናት ካብ ሶምናት ናዋርሕ ካዋርሕ ናብ ዓመት ተሰጋጊራ ስቃዩ ከምቲ ንሪኦ ዘለና ኮይኑሎ ማለት እዩ ስለዚ እታ ቀንዲ ዝካድሮ እዚ ተኣኪቡ ዘኒዮ ሕዚ ክገብራ ዘለዎ ኣፍታ ጉባኤ ናይ ማን ዝምጥን መሪሕነት ካፍት ዘሎ ንክወፅእ ከም መጻሪ ክጥቀመላ ክእል እዩ ምክንያቱ እታ ጉባኤ ኣብ ከምዚ ዓይነት መድረኻት ዝተፃረዩ ጎዛት ዝበሃሉ ተቃለሲ ተፅድቀሉ ትመርፀሉ እምበር ክንደየናይ ኣው ሃይልካ ጀሚርካ ቃልሲ ተካይደሉ ኣይኮነን أو ذناي مصراي مدرخ زي بزقباء زي حلف ساعات بخلي حكلك أو جواي بوتان خيحزو قالوا سيخلي أو نذكر قالسي كم ريفرنس زبل جلوجن كم من نصاصري غيرز وسدغن تبزيز غور قالسي بدن بخ قالس نيو رجس نو علون مسوات خفيلهم منديم انغلاتي عم منديم فراري حم منديم نيقوم منديم بزح وصاور دري اندي خادرزي ናይ ህሉን ጉዳይ ወኒ ናይ ዋዕሉ ጉዳይ ናይ ክብሩ ጉዳይ ወኒ ብኡ ደረጃ ከቃለሶም ክኸለሉ ነትውድብ ነቲ ዕላማ እዩ ትሕቲ ኢሉ ክግዛእ ዘለዎ እምበር ንዝኾነ ይኹን መራሒ ዝደንን ወይ እውን ዝግዛእ ዓይነት ኣብዚ ሕዚ ሰዓት ኣብዚ ሕዚ መድረኽ ኣብዚ መድረኽ እዚ ካብ ዝኾነ ይኹን ካድረ ትፅቢት ኣይንገብር ምክንያቱ تناي مريحنة ودكت عينه في تيتر يوي صبو سرح مرحيخا تخوري الكون تاي ديمقراطيا وزي كونه الكاي خاتم مارنبر بقعت يقولون الكاي تحامين وعزي كله خلي مع انه بقعت كله خلي كن ديمقراطيا يكون ني خاطر تخيل او زي زني يكن كل يلن ترديها سجيجام محدار حلم زله صار ديمقراطي من قدي زخير زله يس وان مان رول يزمص زله قلت نرو يلنا حزب زي فلطم سمعت حزب زي فلطم كوميتيتات حزب زي فلطم معت ولا سندات ما تفرموا تحرموا وداتهم زنوت غزلو كم راحتنا نسمع زغبنا خا صلاتنا نسمع لنا زي يخوني بديمقراطي درجه تمصيخاون يلن ببقعات درجاون يلن كالكوليشن يسرح عندلو ادين دوف ددي ابي يبل عليهم خغوي لينا نري يدلنا نمكحلهم مرحت مالتي سلازي بتكادره بتناي موداتا جميرنا يا قلف سلازغنت ابزيات نيو حزلو يا كلتي ما كلا زينا يتسفالو اينا انن تاير مسيركا هذي ب نايت ايز بال جستشر بيزد ايفالويشن سويلكا على حد زي بسم كوني خيل بملكع كوني خيل بمعارك كوني خيل بسينيوريتي كوني خيل سويلكا واغاتهم عينت سبات اللو رديخاني نو زخونتات العلزم حزولك خا مخنياتات خويني بلاك اند وايت ما من انتاي نيرو من انتاي غيرو من دخم من برتع من كدع من امون من حقي من حسوت من قنع من متاللي من شفاطي سويلو ግልጽልጽልጽ ጸቢል ወንዲት ኾነታት ምንም በቃ አፍት ዝረእተ መርኪስካ ብዝካየድ ቃልሲ እዮም ዝቁጽሉን ዘይቁጽሉን ክፍለይ ዘለዎ እምበር እዚ
تيوم خمزي يخونو تيوم كلها ولا يا تاقنعنا ون تاشرحون تاخفاء تحسد تاتنكل تطبقت نجر تحماق نجر تاسرقي تاطعنا تهمام كل زملكتهم ساعات او سلازلو تقالسي يرسن بتدرسن قالس دما سب سسرحي واصايو بوحلو عزويلو غلو قد زخونه نجر مالت كتحالفو زي تخيل قلص زخونه مرمر زي يدي نجر ያውነት መሬት ሕሊፍካ ይጋዝ እንደገና ተመዛልቱን ይኸዲልካ ህዝቡን ሕሊፍካ ከተብ መሬት ሸጥካ ምንነት ህዝቡን ክትልውጥ እዚ ሕዝብ ምንም ፖለቲካ ዘልዩ ነገር አይኮነ ምንም ግልጽ እዩ ባይ ዘ ወይ ዞም ሰዓት እዚኦም ዱላዩ ወታደራውን ፖለቲካውን ዲፕሎማሲያውን ጻቅጡ ተፈጢሩ መሬቶም ከይተመለሰ ናይ ክልሎም ጸጥታ ብዘይውሉ ናይ ክልሎም ምሕዳር ብዘይውሉ ናፍቲ ቦታ ተመሊሶም ጀኖሳይድ ተተፈጽሎም ቁጽር ሓደ ተሓታቲ ጌታቸው ረዳይ ቁጽር ሓደ ቁጽር ሓደ ምክንያቱ ንናሃቶም መራሒ አሚኖም ዳአዮም ዝኸዱ ዘለው እምበር እንተ ኸይዶም ማለት እዩ ምኻድ ዕብዳን እንዲ ዘይሕሰብ እዩ እንተ ዝኸዱ ንናሃቶም መራሕቲ አሚኖም እምበር ንአብይ አሚኖም ይኾኑ ዝኸዱ ዘለው ኣብኣን እትወፅሖም ጀኖሳይድ ቁጽር ሓደ ተሓታቲ أنا توصحهم زخون تكون بدل نتقرأ مريح النتي أو جيتها شو تجمر كلهم كاتم الكتب كم ودرون كم جزاهم محدارون كم ولك سوون كم تغلى الله مريح النت مالتي سلازي تو بشرحي ولا عاقمة يحصروا عندما بشرح مسألة زنك ساق الزلدوس ويس ناشرحي ساقم يقولون قلنا عاقم ساقم اللو زبهال خلطيهم عفت طفات ننيو علم شير نيوان برقص تعاقمنا هاللوون فليتو زتأمم زبال انا كون عاقم زبال يا ريت اقول لي بزح اينقان انه مالت يولو من عاقم يزان تايو تعاقمي ولكاس ابي ونكم مجمريا خمس خلو بزح سو تاقل لي رديها ግን ዲክታተር ንቀየር ዓመት ይወሰደልን ንጌታቸውን አጣቃይና ኢና ደብረጽዮን ነው አጣቃይና ኢና ኣብ ገግዚኡ ማለት የተረዲያሃን ለኻ ግን ንሪኦ ዘለና ሕዚ ዋጋ ትጽቢትና ሞ ይትረፍ ዋጋ ተንዘጣቃዕናየን ዘደኸማ ኢድናውን ኣይከፈለን ጌታቸው ረዲያሃኒ ክንደይ ነገር ኢልና ኢና ተረዲያሃ ሳኒታይዘር ዶ ክንደይ ታይሞ ግን ንስኽራን ናኾነ ማለት ሶሪ ንስኽራን ክልከለኹ ነቲ ፖለቲካዊ ዝና ማለት እየ ነቲ خالي ኣይምልከተንን ኣነ እስኖ ፐርሰናል ይኹን ክዘውግዕ ኣለኹ ኩሎም ኣብይ ብዝና ሰኺሩ ኣብ ዓመት ዲክታተር ንምዃን ግዜ ወሰደሉን ናይ ጌታቸውን ዝኹሉ ኣጀኻ ተዋሂዱ እዚ ኩሉ ኣጣቃዕና እዚ ኩሉ ቅፅል ስም ከይተረፈ ውፂና ሕዚ ግን ምስ ጌታቸው ተስማዕሚዕ እየ መሬት ከይመለስኩ ተመዛበልቲ ዝምልስ ዘለኹ ልዕሊ ዓቕሚ ኮይኑ ወጌታቸው ኣቶም ሰባት ልዕሊ ዓቕሚ ኮይኑ ኒርካማ ነቲ ሓላፍነት ይውፅቤካ ዘሎ ህዝቢ ኢኻ ትዛረቡ ንምንታይስ ዘይነገረና ሕዚ ኮ ናይ ዓቕሚ ገዲፍና ናይ ካሊ ገዲፍናስ ናይ ግልፅነት ፀገም እኒሆ ኣብ ልዕሊ ህዝቢ ትግራይ ናይ ፅንተት ናይ ኩናት ናይ ፅንተት ኩናት ኣዋጅ ክእወጅ ከሎሲ ኣብ መንጎ መራሕቲ ኤርትራን መራሕቲ ኢትዮጵያን እንታይ ይግበር ከም ዝነበረ ህዝቢ ትግራይ ነውሃው ኣይነበሮን ምንም ዝፈልጦ ተኣምር ኣይነበሮን ናይ ግልፅነት ፀገም ነይሩ እዩ ሕዚ ድሕሪ ወራር ትወግዕ ሓለ ኢንካ ተውግዕ ቅድሚ ወራር ቅድሚ ኩናት ፅንተት ናይ ግልፅነት ፀገም ነይሩ ሕዚ እውን ሰርቢ ናይ ኩናት እኒሆ ናይ ግልፅነት ፀገም ድማ እኒሆ ካብ ሕሉፍና ተማሂርና ስለዝሰካሕና ዝሕቶ እዚ ንሓትት ዘለና ናይ ማን ኣቶም ሰባት ኩናት ድዩ ክደግስ ፅንተት ድዩ ክደግስ ካብ ዝብል ስጋኣትና እውን እዩ እዚ ስጋኣት እዚ ድማ ስቑኢሉ ብዕራይ ወለደ ስጋኣት ኣይኮነን ኣብይ ብግልፂ ይዛረበሎ ኩናት ዝደልዩ ኣካላት ኣለዉ ግደፍዎልዎም እንድሕር ዳ ኩናት ተኸፊቱ ሕዚ ካብቲ ዝሓለፈ ጥፍኣት እዩ ክፍጠር ይብል ኣሎ እዚኣ ኣፋና ቀሪቡ ናይ ሎሚ 3 ዓመት ኣዴታት ክበኽያ እየን ህፃናት ክሞቱ እዮም ከተማታት ክዓንዋ እየን እናበለ ኣብ ድሮ ኩናት ፅንተት ኮይኑ ምስ ተዛረቦ ተመሳሳሊ እዩ ንደብረጽዮን ሓግዝዎ ይብልና ነይሩ ሽዑ ሕዚ ኸ ንጌታቸው ሓግዝዎ ይብለና ኣሎ እዞም ቃላት እዚኦም ብነውሶም ክመፁ ከለዉ እዞም ከምዚ ዓይነት መግለፂታት ብነውሶም ክመፁ ከለዉ እቲ ቅድሚ 3 ዓመት ኣብ ልዕሊና ናይ ፅንተት ኩናት ክእወጅ ክብል ከሎ ኣብ ድሩኡ ዝነበረ ሰርቢ እዩ ዘዘኻኽረና ዘሎ ትራውማ እኒሄና እሱና ኮና ንዛረብ ኣለና ከምሱ ኢሎም ግምት ገሊኦም ናይ ውልቀት ይፈዞ ገሊኦም ናይ ከባቢያውነት ኣተሓሳስባ ዘለዎም
منم كسمعوا خاخردو خازي حسوسات انتنا عسن وعلم كولو قدم 3 عامات نابز نبر خناتات يملسو تمساسالي نغرات ينيو حزي زي سغاتنا سلازي قنعدو كفودو ليبادو طعيدو كلهم زبحالو منفيت قوينو تخادر زا مدرخ زيا كم مصاريت يطقملا وطيو يحسب هزبون سويلكا بجمت مراحة مملاخ يلن لوختو هاي وملو او لوخو مزنوم باسي زيا بخمزيا من قدي ابزا غيزي زيا فصمو تواهيلم انتي فصيمم بخمي فصيمم ابينا غيزي فصيمم فرق فصيمم ربع فصيمم مولد فصيمم ويس من ما يفصمن زي اني راي كنابزي اوصايا ميديا اوصيخا بزغبر قبطرطر تايدخون كمزي دخون بقى منامن تو ابي احمد زلنا زنبرو يعني زمصن زلنا برسي ورق يخم چرق يخم مساهم دا خمي موتور دو غزعدو زخلو جن نا تግራይ بانمبر بومبي لخن بقى we had enough by the way دلايم تدخمه ጌታቸው ረዳ ይخدكም ደብረጽዮን ይخدكም خالي ሰብ دلايم ተለፍለፈ ካፍቶ አብይ አህመድ ንህዝብ ትግራይ ብዘረባ ኺሉ ዝሰአሉ ንላዕሊ ክዛረባ ይኽእል በቃ ይወዲ ወይ አዲስ ዘረባ ክዛረባ ይኽእሉን እዮም እሱ በተክክለ ነግረካለሁ እሱ መድከም እዩ በቃ በተግባር ጥራሕ ምን አብይ ኮልጽ ወዝኹል ሰልችና እዩ ተዘረባ በቃ ይትረፍ ያኽለና በቃ ፍትኸድካ ትእክብ ህዝብ ደስ ንኹለልካ ዘይለ ነገር ተዛረባ ፍትኸድካ ሚዲያ ትመጽ ዘይለ ነገር ዛረባ ፌስቡክ መጽኻ ዘይለ ነገር ኖ በቃ ሁሉም በዝመዳይዚ መእተው ደኾን ክንረክብ ንኽእል ናብ ህዝብ ተዋሂሎም ዝጥርጠሩ ጽቡቃት ዝበሃሉ መግለጽታት ድዮም ዘረባታት ድዮም whatever ሙገሳታት ኩሎም አብይ አህመድ ኢሉዎም ውጽኢቶም ግን ከምቲ ንሱ ዝገለጾም ሰናያት አይነበሩን ጽቡቃት አይነበሩን ኩናት እዮም ወሊዶም ስለዚ ኩናት ዘትርፍ ተራትምኒት አይኮነን ኩናት ዘትርፍ ጽቡቅ ምዝራብ ጥራሕ አይኮነን ኩናት ዘትርፍ ዋናነት ኩናት ዘትርፍ ስራሕ ክትሰርሕ ከለኻ እዩ ሕጊግ ዘብለና ዘሎ ጌታቸው ናይ ምዝራብ ፀገም ስለ ዘለዎ ይኮን ናይ ምዝራብ ፀገም ይውልን አው ይኮንና ንሓምለና ሕጊግ ዘብለና ዘሎ ጽቡቅ ዘረባ እናተዘረበውን ኩናት ክመጽእ ከም ዝኽእል ቅድሚ 3 ዓመት ስለ ዝረአና እዚ ዋላ ዘረባ ለቁምቁም ኢሎም ኾልተፍተፍ ኢሎም ብዘየገድስ ዋላ ትምሕትም ኢሎም እውን ኩናት ዘትርፍ يسرحوا لنا انا نزلنا ازي ادما كويناس زترف سرح نمسرح دما ابزح ساعات روكي ساينس يكونتن تارود ما بتقميطات لوميا سمع بريتوريا باغبابان بقدم تختلان مفصام تكبر معلو جاي نفصم انت لهم كاوشتي يكون غاب دغ يتحسوا ام زلو ما اندايت ولنا بقدي مستم طلعتي اي تسرعنا واي وريدنا نحنا انت لنا نسرعم بس بتغار جن مسكله خمسين تسمع معنا يولله السوقي كان تقينو او مرسي هاو مالت كنت تسمع معهم يوم بسيط هذه inductive reasoning እዩ سويلكا بوغو بيركا زرب ነገር የለን خمسة አይል ነር ጌታቸው 50 አይል ነር ደብረጽዮን ሎም ድማ 50 ኮይና በቃ እናወሰኽና ኸይድና ዝተሃንጸ ምስሊ እዩ አውዚ ጨጓራና ክሳብ ዝልሓቅ ልብና ቶክ ሳዕ ዝብል ንዛረብ ዘለና ሱኢና ብድገቢልና ሓደ ካብ ማእኸል ምጽና ክነጸልሞ ዝደለና ወይ ክንደፎ ዝደለና ሰብ ስለዘለ ይኮነን ቶም ኽያዶታት ክደማመሩ ከለው ቶም ኽያዶታት ክጽፍጾፉ ከለው ዝሃንጽዎ ዘለው ምስሊ እዩ ትነውዕ ዘለና አውዚ ክምግዝ ዝኽእል አካል ታሊ ሞግት አውዚ ንዋዕሉ ክከላኸል ዝኽእል መራሕ እንተሃልዩ ሞራል እንተሃልይዎ ዲፌንድ ክገብር ዝኽእል መራሕ እንተሃልዩ ዲፌንድ ይግበር ይሞግት ግን ንአብይ አሕመድ ዘይሞገተን ዓይን ተሞገተኒ ትርጉም ይውድል ያው ምናልባት تسعر يا صوع انت ولوس سويته ولا عينت ነገር ተዘይ ኮይኑ አብ ቅድመ አብይ አሕመድ አማይዛተው ተንጫዋና መሰለ መራሕትና አውዚ መጽዮም ንዓና ርእስና እንተ ተختخو ሚዲያታት ናጽነት ሃሊወን ከይሰርሓ ናዕጾው እንተዋዓሉ ፀረ ሓድነት ዶ ፀረ ግዛዕዶ ናወሉ ፈቆዶ ገምገመን ፈቆዶ አኺባትን ስምና ናጠቆሱ ተዋዓሉ that makes sense thank you thank you باشا بدنبي منم انا خص خلو بزي خل درجه اقمط كايو انا تسفالني
حصر زبلت إلى كومنت أمت أمه أخيبان ديم جميرو منيو أبزا أخيبازيو تيقلو مليئتو الدراش نريو لنا تبزح يكونن تموكرو زلوهم نبارات أبالات نايت ودب كاستفال عليه خوابي مسيوم اللو حزب تقراي يترفدو بحقي بسرعات بستتصحفة حقي بعلو إيدوتي بزتصدقو حقنا تمرحة بحق لبونا خمرح خلوون كوليكتيفي توسانو حق لبونا خمرح كلوون كومي توسانو كوليكتيفلي تسمع معلو زوص تهزبي بتوكل تبيلو بخادرتا تبيلو تسمع معلو زوص زخونه مفتحي زخوص يزول تسفالن ازيو نعواحاتنا يمدقافنا زي مدقافن قداي يكون باشراكم تستوصو حانت قالني راز خونه غزي زقمتنا يا حواحات حزي مريت نتوري وحامل حيز تسق خويني يترفدو حزي سلام فريمو سلام فريما تاودب قدم حزون بمسواتنت دق حزبي حق منغست سريتا معرخ خون يمس بير سباتيلا معرخ غبرئين حزبي لا تقاليسا قاليسا بتكبار استفتنت ودب سلازخونت ناودقت ناتسئتون سلازمصت كومزي عينت ودقتات ون يغاطما سلازنبره برغص كومزي ناي حزب زي كون خلي ازيو ناي وردتات مጨረሻይ ነገር ግን እቲ ህዝቢ መስሪትዋ እቲ ህዝቢ ኾስኩ ይስዕብዋ ሰፈልፈል ክትብል ከላውን እቲ ህዝቢ ምርኩስ ሂቡ አደላዲሉ ናብዚ ደረጃ ዝብጽሓ ውድብ ስለ ዝኾነት ሕዝቡን ናብ ካድረን ተወሪዳ ናብ ህዝብን ተወሪዳ በደንቢ ሓጺባ ክትወጽእ እያ ዛ ማጨለት ኢለ ዝሓስብ አትሊስት እቶም ዕንቅፋት ዝኾንዎ ዘለዉ ነቱ ስምምዕ ፕሪቶሪያ እንተን ኣሰቱ ህረፍ ስልጣን ቀይሚ ተስፋ ገለ ዝብሎ ተስፈኛታት ናይ ስልጣንን ናይ ካሊእን እዚኣቶም ጽራሪጎም እንተን ኣሰ ብዓቕሙ ዋላ ሊሚቴሽን ዘለዎም ግን ከዓ ክፍተት ኣብ ዘለዎም መልኡልና ዝብሉ ሰባት ንቅድሚት ከምጽዮም ዝብል እምነት ኣለን ነቲ ዝሓለፈ ሕመቕ እውን ጸሪጎም ነቲ ዝኒሄ ሕመቕ እውን ጸሪጎም ንቅድሚት እውን ክብድሃና ይኽእል እዩ ዝበሃል ኩሉ ፕሮአክቲቭሊ ክርእዩ ዝኽእሉ ሰባት ከምጽዮም ዝብል እምነት ኣለን ከምቲ ዘቕመጥካዮ ተስፋ ኣለኒ ሕጅን ተወዲቓ ብሕኸኸኒ ክሓከካ ሓሊፎምን ዝኸዱ ነገራት ሕጂ እንተተረኺበን ግን ታውድብ እውን ናይ መወዳእታት ትፈርሰሉ ግዜ ሕጂ እዩ እታ ውድብ ፈሪሳ ማለት ከዓ ናይ ህዝቢ ትግራይ ተወዲብካ ናይ ምቅላስ መንፈስ እዩ ዝፈርስ ባይዘወይ ሕወሓት ጥራሕ ኣይኮነት እንትፈርስ ሕወሓት እኳ ክንዱ ዝኣክል ናይ ውዳበ ጥንካረ ዝነበራ ዝፈረሰት ካሊእ ውድብማ ናብ ምባል ኢና ንኸይድ እዚዩ እቲ ሕልሚ ናይ ኢሳያስን ናይ ብልጽግናን ውድባት ካብ ናይ ኣውነ ኣረጋዊ ማሕበርተኛ ንላዕሊ ከይኾና ንምግባር ዝኸድዎ ዝነበሩ ሓደ መንገዲ ከምኡ ክገብርሉ ዝኽእሉሉ ሕወሓት ከይትስስን ሕወሓት ብክልተ እግራ ከይትረግጽ ምግባር እዩ እዚዩ ናይ ውዳበ መንፈስ ናይ ህዝቢ ትግራይ የጥፋ ኣሎ እዚ እንተጥፊኢሎም ውዳበታትና እንተፈሪሰን ርእስና እንዳድነና ንኸይድ ንውሕድ ኣብዙ ሓድካሉ ዝደኸምካሉ ኩሉ ግዜ ድኹም ሕማም እውን ወፂኡ ዝቐትለካ ሓቀይ ዓሶ ተንከድክደካ ሰዓልተይ ተረፈ ኣኸድከድ ተብለካ ተደኺምካ ዓሶን ሰዓልን እየን ስሕዛኻ ድኹም እንተይተረፈ እዩ ዘድክመካ ድኹም እንተይተረፈ እዩ ዘጥቅዓካ ማለት እዩ ስለዚ ከምዚኣ ከይንኸውን ከምቲ ናይ ቅድሚ ሕዚ ካድረታት ዝቃለስዎ ዝነበሩ ዓይነት ቃልሲ ኣይኮነን ዝጽበዮም ዞም ካድረታት እዚኦም ናይ ሞትን ናይ ሕየትን ጉዳይ እያ ፈንፂሖማ ከም ዝወፁ ምንም ጥርጥር የብለይ እዚኦም ጥራሕ ኣይኮነን ክወርድ እዩ ናብ ማእኸላይ ኣመራርሓ ናብ ህዝቢ ድሕሪ መጠቃለሊ ናይ ህዝቢ ተገይሩ እዩ ናብ ጉባኤ ዝኽየድ እዚ ኣብዞም መድረኻት እዚኦም ዝርከቡ ኩሎም ነታ ውድብ እውን ከደላድልዋ እዮም ነቲ ህዝቢ እውን ናብቲ ዓንተ ወይ ንብሎ ዝነበርና ናይ መረፃ ጉዳይ ክወስድዎ እዮም
مرصاكو كللات مرصاخ غبرا يخلان يلو جنرال صدقان كالعل كلو اي نغلنينا مرص اي نغبرن كونسل مسرت كبل كلو بلانيت هوتيل زناي 22 لكاتيت زولنا مرصا خمس غبرا بتغبار حزن ريولا عفار صوماليا بنشانغول كمون ماخلاي ايثيوبيا مرصا نخغبرا زمارو صبات خنقصرينا يلو مرصا غوردو صيلو سلاز مرصا مغباري كالي مالتي كزخلكلنا ነገር የለን እዚሁ ክትግብር ዝኽእል ብቕዓት ዘለዎ ኮንቪንስ ክገብር ዝኽእል ኣመራርሓ እዩ ዘድሊ ንሱ ንምግባር በይኖም ቶም ኣመራርሓ ኣይኮነን ኣመራርሓ ሰው ኢሉ ካብ ሰማያት ዝነጥበሉ መና የለን ካብ ሰማያት ዝነጥብ ፍሉይ ሓንጎል የለን ህዝቢ እዩ ዘተሓባበር ናተይ ናትካ ናይቲ ካሊእ ኣተሓሳስባ ጠሚሩ ክወስድ ዝኽእል ኣመራርሓ እንተተረኺቡ እዚኣ ሒዞም እንተመፅኦም ሕወሓት ጥራሕ ማለት ኣይኮነን ተን ውድባት እውን ካፍቲ ስኢልካን የማን ፀጋምን ምፅፋዕ ናይ ፀላእ መጥቀም ካብ ምዃን ዓርሱ ዝኸኣለ ናይ ትግራይ መንገዲ መስሪተን እየን ክመፃ ዘለወን ስለዚ በዚ እንተኸይድና ብፍላይ ናይ ሕወሓት ካድረታት ቶም ሕዚ ጀሚሮሞ እኒአው ብኡ እንተኸይዶም በቲ ንብሎ ዘለና እንተኸይዶም ሰክሲድ ገብሩ እዮም ህዝቢ እውን ደገን ውሽጥን ዘሎ ክሕግዞም ክኽእል ኣሎ ምእንተ ክንሓዊ ምእንተ መንነትና ክረጋገፅ ዋንስ ናፍቱ እንደልዮ ፀፍሕ ምስ ወፃና ድሕሪኡ ካርዲ እዩ ዝመርፀን ካርዲ እዩ ዝፈልየን ውድባት ሕወሓት ትመረፅ ውናት ትመረፅ ዓሲምባ ይመረፅ ብዘየገድስ ናፍታ ፀፍሒ ንሳ ንምውፃእ ግን ሓድነት የድልየና ንሳ ክገብር ዝኽእል መሪሕነት ዘሎ ሸኽሚ ተሸኪሙ ክኸይድ ዝኽእል መሪሕነት ከዓ የድሊ ስኢልካ ናፍቲ እናጎይኻ ናይ ስእሊ ጥራሕ ኮንካ ኣይኮነን እሞ ከምቲ ዝበልካዮ ኣነ እውን ንሱ እዩ ትድጋፈይ ኣይ ሆፕ እዚ ተረዲኦም ቁም ነገር ክሰርሑ ኢና ንምነ ንሎሚ ግን ሰዓት ከይዳትና እውን ስለ ዘላ እዚኣ ክንዛዝሙ እሞ ባሻ ዘይውዕል ዘይሓድር ተዘይሃልዩ በዚኣ ክንዛዝም ምናልባሽ ኣለኒ ክተቕርር ተዓድል ክበካ ኣይ ምንም ካብዚ ዝውስኾ የብለይን ዶክተር ሃይለ ብዙሕ እውን ኢና ፀኒሕና እኹል እዩ ንሎሚ ይኣክል እዩ ህብረት የብለይ يغني باشا صبغات حسابات إخا أقربك I think خمسة حسابات شير مجببار عدلاي يو كاب سئلنا تحبينا أبناء فيسبوك كالوتنا محبرة وميديا مساخت تحبينا سب مصراف كالوت كالات نسأل أمد كم خاب نخون نعوم ونزاته نايدا دبيت بلاتفورم تات ولا دبيت تلفزيون ونحويسو حساباتكم بطعم فريند بزخونه اميكابل بزخونه منغدي كقرب زخيل كله ودو قالوا ابزهلو خرنا عالم يهلو دولولنا معالتي حازو حساب انتهليكم نقدميت زساغر نصلاتي بتر زيت حز نصلات زي يغالصنا ግን ከዓን ትግራይ መሪሕነት ትግራይ ሓጊዙ ናፍትን ደልዮ ፀፍ ሕዘብ ሓሳብ አለን ንዝብል እንተሃልዩ ኣብ ዝኾነ ይኹን እዋን ክትመፁ ትኽእሉ ኢኹም ደውሉልና ጽሓፉልና እሕና እውን መዓልቲ ክንሕዘልኩም ኢና ክብል ፈቱ ባሻ ይቕኒለይ ሰናይ ግዜ ክኾነልካ ይምነ ክቡራት ተኸታተልቲ ደደቢት ሚድያ በብዘለኹም ሰላም ክኾነልኩም ደጊምና ንምነ ሰናይ ግዜ እውን ክኾነልኩም ከምቲ ኩሉ ግዜ እንብሎ ጭርሕና ትግራይ ትዕወት እዩ ትግራይ ትዕወት